ተስፋይ ዘርኣይ፣ ኤላ ገብሩ፣ ነቢያት ኪዳነ፣ ደቀይ ዓለመይ፣ ወዲ ዓሊ፣ ሃይለ ገብረሂወት። ሚል ኦይል። ሚሉ ናምበር 1፣ ኤላ ገብሩ ናምበር 2። ሓፋሽ፣ ማይክል ደሴት። ሩስቶም ተኽላይ ወተኽላይ፣ ኣልሓምዱሊላህ ብሰላም ሓቢቢ። ሰላም፣ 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 ሰላም ኩልኹም እቶም ሕጂ ትኣትዉ። ቲኖ ማርቲኖ፣ ቻው፣ ቻው። ሽዕበት ኪዳነ። ፍቓዱ ስብሃቱ፣ ይስሃቅ ብርሃ ደብርሃ። ጽጌ ተስፋይ ሓወሻ። ማማ ዛህራ ዓሊ። ሕራይ። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ደጋጊመ ሰላም፣ ከመይ ኣምሲኹም፣ ከመይ ውዒልኩም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ምስ ኩሉ ከም ዝወትሩ ነቕርቦ ንሎሚ ከም ዝኾነና ዝኽእል ኣርእስቲ እውን ሒዘልኩም መፂአ ኣለኹ። እቲ ርእስና ከምዚ ጽሒፈዮ ዘለኹ፣ ሕጂ እውን ከም ትማል፣ ሎሚ እውን ከም ትማል፣ ብማሕበር ደብረ ዘይቲ ዝደናገር የለን ዝብል እዩ። ብማሕበር ደብረ ዘይቲ፣ መቸም ትፈልጡ ኢኹም ደብረ ዘይቲ በይ ምዃና፣ ብማሕበር ደብረ ዘይቲ ዝደናገር የለን ዝብል ኣርእስትና እዩ። ስለዚ ኣብዚ ኣተኲርኩም ከምቲ ወትሩ ሃይ ክትብሉኒ ትኽእሉ ኢኹም ኣብቲ ኢንባክስ፣ ኣነ እውን ክድውለልኩም እየ። ክሳብ ሃይ ትብሉኒ ሓንቲ ሙዚቃ ከጋብዘኩም እየ። ስለዚ ሰናይ ምክትታል፣ ብሩኽ ምሸት። ዝጎደለ የለን። ኣቴንዳንስ ውሰድ፣ ጓል ሃይለ፣ ጓል ሃይለ። ሰላም ሰላም፣ እቶም ሕጂ ትኣትዉ ዘለኹም ኣወል፣ የማነ፣ ራይ፣ ወልደ ጸጋይ። ወዲ ገንዘቡ። ወልዳት፣ ወልዳት፣ ሻሎም፣ ሻሎም። ሰላም ሊባን ኪዳነ። ሕራይ ከመይ ጸኒሕና? ኣብቲ ገዛና ክንምለስ ኣብቲ ኢንባክስ ሃይ ድበልኩም ተለኹም ዕድል ክንህበኩም ማለት እዩ። ሓራይ ዝበለ የለን ማለት እዩ። ዝበለ እንተዘየለ ምናልባት ነታ ግዜ ክንጥቀመላ። ሕራይ በዓል ናይ ሎሚ ምሸት ኣርእስትና ከምዚ ፖስት ጌርናዮ ዘለና፣ እቲ ሕጂ እውን ከም ትማሊ ወይ ሎሚ እውን ከም ትማሊ ብደቂ ደብረ ዘይቲ ኣይንዳናገርን ኣይንታለልን ዝብል ኣርእስትና ንሎሚ ምሸት። ንምንታይ እየ ከምኡ ኢለ? ንሎሚ ምሸት ክኾነና ገለ ኣብ ክልተ ሰለስተ ተመርኲሰ ክገልጽ ክፍትን እየ። ሰናይ ምክትታል ግበረልና። እንቋዕ ደሓን መጻእኹም ከኣ፣ ብፍላይ እቶም ኩላኹም ስድራና ኣብ መላእ ዓለም ዘለኹም፣ እቶም ንሞት ዝተፈረድና ኣብ ዓለም፣ እቶም ብገዛእ ሰላምና ሰላም ዝኽልኡና፣ እቶም ብገዛእ መሬትና ንመሬትና ክጎብጡ ሓያላን ሃገራት ሰላም ከሊኦምና ንልዕሊ 100 ዓመት ከርተት ዝበልና፣ ሕጂ ግን ሓያላት ዓለም ከኣ ማዕሬና ኮይነን ሸበድበድ ኢለን ኣብ ገዝአን ኣብ ኣንደር ተሓቢኤናሉ ዘለዋ። መጀመርያ ሰላም ጽኑዕ ህዝቢ ኤርትራ፣ መጀመርያ ሰላም ደላይ ሰላም ህዝቢ ኤርትራ፣ ኣብ መላእ ዓለም ዘለና ኤርትራውያን፣ እቲ ሰማይን ምድርን ዝፈጠረ ህዝብና፣ እባ ፈጣሪና ወይ ኣላህ ሰላሙ ምሕረቱ ከውርደልና፣ ንዕኡ ንልምን ማለት እዩ። ተወሳኺ በዓል ናይ ሎሚ ምሸት መደብና ኣብዚ ኣብ ዓለምና ኣጋጢሙ ዘሎ ብዛዕባ ኮሮና ቫይረስ፣ ሕጂ ንሕና ኤርትራውያን ከም ዓለምና እውን ኣብ ዓድና ኣትዩ ስለ ዘሎ፣ ነዚ ሕማም እዚ ሓገዝ ክኸውን ንሚኒስትሪ ጥዕና ወይ ንመንግስትና ወይ ንህዝብና ደፍ ደው ኢልና ንማጎተሉ፣ ኣሚንና ኸኣ ንገብሮ። ኣብ መላእ ዓለም ዘሎ ህዝቢ ኤርትራ ኣብ ምውጻእ ገንዘብ እዩ ተዋፊሩ ዘሎ። ንሕና ኤርትራውያን ኩሉ ግዜ ከምቲ ንሕና ዘብል ኣዝዩ ንሕና ዘብል ባህሊ ኣለና። ኣብ ጽንኩር ኩነታት መሊስና ከም ኣብ ሓዊ ወርቂ ኢና ንኹላዕ። መመሊስና ንሕይል፣ መመሊስና ንስውት፣ ለጋሳት፣ ሃብታማት ከኣ ኢና። እቲ ሰማይን ምድርን ዝፈጠረ ኣላህ ወይ ኣምላኽ ከም ኤርትራዊ ሃብታም ገይሩ ዝፈጠሮ የለን። ኤርትራዊ ኣብ ጽርግያ ከይዱ ኣይልምን እዩ። ስለምንታይ ከምኡ ገይሩ ፈጢርዎ? ስለዚ ንፈጣሪና እንዳመስገና፣ ኣብ ትሕቲ ፈጣሪና ኸኣ ኩሉ ግዜ እቲ ፈጣሪና ዝገብሮ ሕግታት ከኣ ምምላእ፣ ሓው ንሓው ተማቒልካ ምብላዕ፣ ዝጠምየን ዝዓረቐን ማለት እዩ። ናይዚ ኣካል ከኣ መንግስትና፣ መንግስቲ ኤሪትራ፣ እቲ ጎብለል ናይ ኣፍሪቃ ንብሎ፣ እቲ ተምሳል ናይ ነቢያት መራሒ ንብሎ ወይ መንፈሳዊ መራሒ ንብሎ፣ ኣብ ጎኒ ህዝቡን ሃገሩን ንኣስታት 28 ዓመት ኣብ መሓዩር ዝኣተወ፣ ንምንባር ዝኸልእዎ ዓለም፣ ብገዛእ መሬቱ፣ ብገዛእ ታሪኹ፣ ታሪኹ ክጥምዝዙ፣ ብገዛእ ጅግንነቱ፣ ጅግንነቱ ክጥምዝዙ፣ ንህላዊኡ ዝፈታተንዎ ዓለም፣ እንቋዕ እዚ ኮሮና ቫይረስ መጸ ድብል እየ ኣነ። እንቋዕ መጸ። ምኽንያቱ ኮሮና ቫይረስ ንዓለም ሓደ መልእኽቲ፣ ዓቢ መልእኽቲ መሓላሊፍላ ኣሎ። መን እዩ መራሒ ሃገር፣ መን እዩ ሓላይ ህዝቢ፣ መን እዩ ኸ ኣኽባሪ ህዝብን ሃገርን ዝፈላሊ ዘመን ኢና መጺና ዘለና። ኣህጉር ምጉባጥን ምድምሳስን መሪሕነት ኣየብልን እዩ። መሪሕነት ክንብል ከለና ኣብ ጽንኩር ኩነታት ከም ኣብ ወርቂ ድኹላዕ፣ ኣብ ሰሃራ ማይ ደንትዕ፣ ጠሚና ጸሚእና ኢልና ኣብራኽና ዘይጎንባሕና ሳላ መሪሕነትና ኢና፣ ሳላ ህዝብና ጥራይ ኣይኮናን፣ ሳላ መሪሕነትና። ስለዚ ድንድል መሳገር ዝኾነና መሪሕነትና ካብዚ ሰዓት እዚ ነቲ ኣዳልይዎ ዘሎ ሃቡኒ ኢሉ ዝጉንባሕ መንግስቲ እኳ እንተዘይብልና፣ ንሕና ኸ መንግስትና ስለ ንፈልጦ ንመንግስትና ኸ ኣብ ጎኒ ደው ክንብል ኣለና። ስለምንታይ እንተኢልና ሕጂ መንግስቲ ካዝና ጎዲልዎ፣ ስለዚ ንጽርግያ ክኾነና፣ ንኸምዚ ክኾነና ኣይኮነን። ንህዝብና እንተስ ንመድሃኒት እንተስ ንማሽነሪታት ዝኸውን ንኣገልግሎት ሚኒስትሪ ጥዕና ዝውዕል ገንዘብ ኣብ ምውፃእ ተዋፊርና ኣለና። እንታይ ዝበሃል ምስል ኣሎ ግን? ዘራጊ ማይ እንከሎስ ጽሩይ ማይ ነሰቲ። እቶም ምዝራግ ዝኣመሎም ደቂ ደብረ ዘይቲ እውን ኣብዚ ዘለናዮ ሕጂ ፕሮፓጋንዳታት ከዓ ዘርግሑ ኣለዉ፣ ብኤሪትራውያን ተመሲሎም ማለት እዩ። መንግስቲ ኤሪትራ ገንዘብ ይእክብ ኣሎ፣ ሕጂ ከዓ እዚ ዲክታተር ከም ዝገብር ኣሎ። ንሓደ ክልተ የዋህ ኣይኮነን ዶ ኣእምሮ ዘለዎ ዓቢ ዕድመ ዘለዎ ደቂ 7 8 ዓመት እዮም ገንዘብ ዘዋፅኡ ዘለዉ። ኣብ መላእ ዓለም ዘሎ ኤርትራዊ ነቲ ካስኦም ሰሰቢሮም ነቲ ካስኦም ቀቀዲዶም እዮም ንሃገረይ ንህዝበይ ድብል ዘሎ ህዝቢ ኤርትራ። እዚ ንዓና ከዓ ደንብረና ዘሎ ኣብ ዓለም ዝሓየልና ዝበለፅና ብሞራል ብፍናን ከዓ ኣብቲ ኩሉ ዝለዓለ ደረጃ ንርከብ ኤርትራውያን ብኸምዚ ኢና። ውሉድና ዓቢና ንእሸና ኩላና ሃገረይ ተተወልደ ሃገረይ ተተወልደ ህዝበይ ብኸምዚ ብፍቕሪ ኢና ንልለ። ምናልባት ዋላ እቶም እግዚኣብሔር ተፈጢሩሉ ተወሊዱሉ ዝበሃል ከማን ከም ድርብዕና ኣይኮኑን እዮም ኣብቲ ፍቕሪ ናትና ማለት እዩ። ስለዚ ሎሚ ከዓ እንታይ ይጅምሩ ኣሎ መስለኩም? ሓደ እቲ ኣብዚ ፌስቡክ እንታይ ተዘርጊሑ ኣሎ? ኣብ ኤሪትራ ኣብ ትግራይ ዘሎ ካምፒ ልዕሊ 1 ሚልዮን ዶናይት ክንገብር ኣለና፣ ነዚ ህዝቢ ኤርትራ ኣብ ትግራይ ዘሎ መዓስከራት ገንዘብ ክነዋፅእ ኣለና እዩ። እዚ ሕጂ ሓደ እንታይ እዩ? ኣንፈትና ንምስሓዝ ተማሂዙ ዘሎ ተጋሩ እዩ። ኣብዚ ፌስቡክ ወፂኡ ኣሎ፣ ድሓር ትረኽብዎ ኢኹም ወይ ከዓ ርኢኹሞ ትኾኑ። እዚ ሕጂ ሓደ ካብቲ ኣነዋሪ ኣንፈት ንምስሓት እዩ። ያኢ ህዝብና ክበልዕ ክሰትስ ንትግራይ ኮይዱ እሞ ድብላዕ ድስተ ሲእኑስ ኣብ ትግራይ ኣሎ ሓግዙና። ህዝብና ንትግራይ እንታይ ይጥቀመሉ? መሳገሪ መገዲ መሕለፊ ተዘይኮይኑ ኣብ ካምቢ ናቶም እኽሊ ናቶም በሊዑ ይፈልጥ፣ ዘይቲ ናቶም ጥዒሙ ይፈልጥ ንህዝብና። እዚ ንትምክሕቲ ኢልና ዘይኮናስ ንሳቶም እዮም መፂኦም ድልሙንና እምበር ንሕና ከይድና ለሚንናዮም ኣይንፈልጥና። ነፍሲ ወከፍ ኤርትራዊ ፈልጦ እዩ ብኡ ድሓለፈ። ከምቲ ዝብልዎ ኣነ እኳ ዋላ ተዘይሓለፍኩ ህዝብና ብምንታይ እዩ ድናበር? ኣብኡ ብገንዘብ ብናይ ደገ ሕዋላ እዩ ድናበር። ትግራዋይ ህዝቢ ኤርትራ ድበልዖ ሲኢኑ ሲ ኣብቲ ካምፕ ናይ ትግራይ ድበልዖ ሲኢኑ ነተን ድህብዎ ንዐን በሊዑ ድነብር ኤርትራዊ የብልናን። ፍጥረት ናትና ተሓጋጊዝና ስለ ንነብር ሓው ዘለዎ ሓብቲ፣ ሓብቲ ዘይብሉ ካብ ዓርኩ ተማቒሉ እዩ ድነብር። ስለዚ ኣብ ትግራይ ዘሎ ህዝቢ ኤርትራ ካምፕታት ተዓፅዩ እንዳልካ ፕሮፓጋንዳ፣ ተጋሩ እውን እንዳኣከብካ ኤርትራውያን እናልኩም ተዛረቡ እንዳልካ ፕሮፓጋንዳ፣ ነዚ ሕጂ ንሕና ነዋፅኦ ዘለና ኣንፈት ንምስሓት ተባሂሉ ብጨቋኒ ስርዓት ተባሂሉ፣ ኣብ ማስ ሚድያ ዝርጋሕ ኣሎ፣ ኣብቲ ናቶም ዩቱብ ማለት እዩ። ሕጂ ጨቋኒ ስርዓት ዓቕሎም ፀቢብዎም ኣቦታት ኤርትራ፣ ኣዴታት ኤርትራ ኣብዚ ከዓ ብዘይካ ንሃገራዊ ኣገልግሎትን ንተምሃራይን ካልእ ኣይንቕበልን ኢና ኢሎምና። ፌደራል ይዓፅዎ ኣሎ እዚ ካምፕታት ናይ እንዳ ኣባጉና ዶ ናይ እንዳ ቁልቋል ዶ ዝበሃል ዘረባታት። እዚ ሕጂ እንታይ እዩ? ነዚ ንሕና ዘለናይ ኣንፈትና፣ ኣንፈት ኣብ ሃገረ ኤርትራ፣ ኣብ ህዝቢ ኤርትራ ዘሎ ሕጂ እንታይ ይገብር እዩ? ገለ ገለ ገርሀኛታት እንተረኸቡ ኣንፈትካ ንምጥምዛዝ ዝበሃል እዩ። ኣብ መን ኣብ ልዕሊ መን እሞ ደቂ ማሕበር ለማኖ ትግራይ? ምኽንያቱ ተመን ኣብ ገዛይ ከሎ ሰላም ደቂሰ ክሓድር ኢሉ ዝሓስብ ኤርትራዊ የለን፣ ዝኾነ ፍጡር ሰብ የለን ማለት እዩ። ስለዚ ትግራዋይ እንከሎ ከዓ ሰላም ቀሲኑ ዝሓድር ህዝቢ ኤርትራ የለን። ስለዚ እዚ ናይ ተጋሩ ብሽም ኤርትራውያን እዩ ተዋፂኡ ዘሎ። ንሕና ኤርትራውያን ንኣሕዋትና ንሓግዝ እዩ። ሕጂ ራእይዎ፣ ነቲ ንሕና ንገብሮ ዘለና ኣብ ሃገር ኤርትራ ኣትዩ ዘሎ ኮሮና ቫይረስ ንዑ ንምክልኻል ኢልና ገንዘብ እንዳዋፃና ኣንፃር ናቱ ከዓ ካልእ ገይሮም ኣለዉ። እዚኦም ሕጂ ኤርትራውያን ከይመስለኩም፣ እዚኦም ኩሎም ተጋሩ እዮም፣ ብስም ኤርትራውያን እዮም ግን ንሳቶም። ስለዚ ህዝቢ ኤርትራ ኣብዚ ከይትግራህ፣ እዚ ወፂኡ ዘሎ ኣካውንት ንዓና ኣይውክልንን፣ ናይ ማሕበር ለማኖ ትግራይ ስለ ዝኾነ ትግራዋይ ኣይኮነን ዶ ካብዚ ንሕና ዶኔት ዝገበርናዮ ክህቦም ንኤርትራውያን ቀይሕ መስቀል ዝሃበቶም ኣይሃቦምን። ኣዴታቶም ዕቢሉ፣ ኣባሓጎታቶም ዕቢሉ፣ ንሳቶም ከዓ ይልምንሉ ኣለዉ ኮይኖም። ስለዚ ካብ ትግራዋይ ገንዘብ ተቐቢሉ ኤርትራዊ ክረክብ እዩ ዝብል ሓሳብ ከይህልወኩም ወይ ከዓ ምግራህ ከይህሉ፣ እቲ ቀንዲ ዕላማ ግን ሎሚ እውን ከም ትማሊ ንደቂ ደብረ ዘይቲ ዘይፈልጥ ኤርትራዊ የለን። ደቂ ደብረ ዘይቲ ኩሉ ግዜ እንታይ እዩ? ኣንጻር እዛ ሃገረ ኤርትራ። ኣይኮነን ዶ ንበይናስ ነታ ክንዲ እምባ ትኸውን ኣሜሪካ ሒዛ ከማን ዓቕሚ የብላን ንዓና ክትብትን። ዓቕሚ የብላን ንዓና መሬትና ክትወርር። ክንዲ እምባ ትኸውን እዛ ዝረኣኹማ ኣሜሪካ ሕጂ ናይ መድሃኒት መድሃኒት የብለይ፣ ናይ መሳርሒ ሕክምና የብለይ፣ ካብ ቻይና ክንድዚ ተለቂሐ ለሚነ፣ ካብ ሱርያ፣ ካብ ራሽያ ክንድዚ ተለቂሐ ለሚነ። እዛ ኣሜሪካ ትበሃል ትሪእዋ ዘለኹም ብዓለማ ሃብታም ተባሂላ ቢዕቢዕ ትብል። እዚ ኮሮና እንኳዕ ደሓን መጻኻ ኮሮና። ከይትጸልዎ ንኮሮና። ዋላ ብሉጻን ክወስደልና ክኸውን እንዲ ግን ኮሮና እንኳዕ ደሓን መጻኻ በልዎ። ዓለምሲ መን እያ? እዛ ባዶ እኩብ ዝኾነት ዓለም። እዛ ብዘይካ ሓሶት ካልእ ዘይብላ፣ ብዘይካ ጽልእን ቅርሕንትን ካልእ ዘይብላ፣ ብዘይካ እንዳማታ ኣህጉር ዘሚታ ክትነብር፣ ኣብ ኣህጉር ናታ፣ ኣብ ህዝቢ ናታ ተገዳስነት ዘይብላ ዓለም እያ። 10 መራሕቲ እዮም ንዓለም ዝመርሕዋ ዝብለኩም ካብዚ ተበጊሰ። ንውልቆም ንረብሖም እንተዘይኮይኖም ንህዝቢ ዝመርሕ ኣብዚ ምዕራባዊ የለን። ንውልቆም ንስርዓት ናቶም ክግብቱ ካብ ህዝቦም፣ ካብ ህዝቢ ዓለም፣ ካብ ሓያላን ናተን ድኹማት ሃገራት ከምዚ ናይ ዓሳ ነባሪ ከምዚ እንዳበልዑ ራእይዎ። ጀርመን ከምቲ ብኣምሆይ ዝገለጽክዎ ማስክ ናይ ኣፍንጫ ዘይብላ ሃገርሲ ካብ ካልእ ኣህጉር ክንመጽእ ተሰሪቕና ክትብለኩምሲ እንታይ ትብልዎ? እዚ ሕጂ ሃገር እዩ ትብልዎ? መራሒት ሃገር እያ ትብልዋ? መራሒት ህዝቢ እያ ትብልዋ እዚኣ? ስለዚ ኮሮና ጽቡቕ እዩ። እንኳዕ መጸ ኮሮና። ንምንታይ ክፈታትና ኢና ዓለም መጺኡ? ምፍታን ጽቡቕ እዩ። ከይተፈተንካ ዝመጽእ ለውጢ የለን። ምኽንያቱ ምፍታን የብልሓካ እዩ። ፈተነ እንተሎ መን እዩ ንፉዕ ተምሃራይ ኣሎ? መን እዩ መራሒ ንፉዕ ሃገር ካዳ እዩ? እንኮ ካብ ኣህጉር ኣፍሪቃ እቶ እቶ ዝኣወጀት ሃገር ኤርትራ። ስለምንታይ እያ ከምኡ ኣዊጃ? ምኽንያቱ ንሕና ብንሕና ስለ ዝኾንና እዩ። ሓደ ኤርትራዊ ወርቂ ንዓና፣ ኣልማዝ ንዓና፣ ክጠፍኣና ኣይንደልን ኢና። ኖንዶ ክጠፍኣና ክሞተናስ ክሓመና እውን ኣይንደልን። ስለዚ ሰማእታት፣ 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 ሰማእታት ኢልና ኩሉ ግዜ ንዝክር እንታይ እዩ? ኣብ ካልእ ኣህጉር እኮ ሰማእታት ኢሎም ኣይዝክሩን እዮም። ኣይፈልጥዎን እዮም። ናትና ግን ማዕረ ክንደይ ከም ነኽብሮም፣ ክንደይ ክቡራት ከም ዝኸፈልና ስለ ንፈልጥ ኢና። መንግስቲ ኤርትራ ኸዓ ነዚ ክቡርነቱ ነዚ ተረዲኡ ንኽቡር ህዝቢ ከይጠፍኦ ፍቐዳ በረኻታት፣ ፍቐዳ ከተማታት ከመይ ይገብር ኣሎ፣ እንታይ ይሰርሕ ኣሎ፣ ኩላህና ሳላ ቴክኖሎጂ ንከታተሎ ኣለና፣ ሳላ ስድራና እውን ንሰምዖ ኣለና። ስለዚ እዚ ስለ ዝኾነ ንሕና ኸዓ ነዚ መንግስትን ነዚ ህዝብን እዚ ሓደ ኢድ ሓደ ኣካል ኮይና ኣብ ንሕግዘሉ ኩሉ ግዜ ጉልሒንጣ ዝበሃል ኣሎ። እዚኦም ጉልሒንጣ ማለት ወይ ከዓ መጸለም ዝበሃሉ እዞም ናይ ጎረቤትና ኣረሜን ማሕበር ለማኖ ትግራይ እዮም። ኩሉ ግዜ ክንገድፎም ንብል ግን ኩሉ ግዜ ደድሕሬና ክመጹ ከለዉ ክንገድፎም ኣይንኽእል ኢና። ኮሮና ክንብል ከለና ኮሮና ማለት ንዓና ብፍላይ ኤርትራውያን ተጋሩ እዮም። ካልእ ብጀካ ትግራዋይ ኮሮና ዝበሃል የብሉን ህዝቢ ኤርትራ። ቀርኒ ኣፍሪቃ ብምሉኡ ተሓሚሱ ዘሎ ብሰንኪ እዞም ኮሮና ተጋሩ እዩ። ብሰንኪ መሪሕነት ናይ ትግራይ እዩ። እዞም ንልዕሊ 2 ዓመት ተወሺቦም ዘለዉ ሕጂ መፍትኦም ወዲኡሎም ኩሉ ህዝቢ ትግራይ ተዓጾ ተባሂሉ ብሰንኪ መን እዮም እዚኦም? ብሰንኪ እከይ ግብሮም እዮም ተወሺቦም ጸኒሖም ስጋዕ ሕጂ። ስለዚ እቲ ምውሻብ ነዞም ብፍላይ ጉሪላ ናይ ትግራይ ቀደም ጸኒሕዎም ካብ መዓስ ከንፋስ ተወቂዖም ፈልጡ፣ ሕጂ ካብኡ ምሾም ተደጊምዎም ማለት እዩ። ስለዚ ሕጂ ንሕና እዞም ኮሮና ዝኾኑ ህዝቢ ትግራይ ወይ ከዓ ስርዓት ትግራይ ሕጂ ከዓ ብስም ህዝብና ኣብዚ ዩቱብ ዝርጋሕ ኣሎ፣ ኤርትራውያን ኢልኩም ተዛረቡ። ላህጃ ናይ ኩሉ ኣሎ ኣብ ትግራይ። ላህጃ ኣሎ፣ ዋላ ኤርትራውያን እውን ክኾኑ ይኽእሉ፣ ግን እቲ ሓገዝ ዝበሃል የለን። ጠምዩ ንትግራይ ዝኸይድ ኤርትራዊ የብልና። ኣብ ትግራዋይ ተለሚኑ ዝንብርከኽ ኤርትራዊ ከዓ ወሊዳ ኣይትፈልጥን ኤርትራዊት ኣደ። ክሰግር ካልእ ዕላማ፣ ካልእ ዕላማ ወይ ወዱ ከመርዑ፣ ኣዲኡ ከመርዑ ተኸይዱ ማቤን። ሕጂ ግን ዶኔት ንግበር ተባሂሉ ብስም እዚ ርብዒ ሚልዮን ዶ ፍርቂ ሚልዮን ሓገዝ ግበሩልና፣ ንሕና ኤርትራውያንና ኤርትራውያን እቲ ካምፒ ዕፀወና ስለ ዘሎ ዝራእይዎ እቲ ኣረመኔነት ናይ ትግራይ ፌደራል ዓፅዎ ስለ ዘሎ ንሕና ህዝቢ ትግራይ ግን ዓቕሞም ንግበረሎም ተባሂሉ ብስም ኤርትራውያን ግን ክንደይ ማፍያ ጉሒላታት ስለ ዘሎ ብኸምኡ ኸዓ ነዚ ናትና ንምትዕንቓፍ ተገይሩ ኣሎ። ኣቕልብሉ ኢኹም። ብፍላይ ነቶም ዕብይ ድበላ፣ ዕብይ ድበሉ፣ ብፍላይ ነቶም ከንብቡ ዘይክእሉ ሰባት ግን ኩላህና ክንተሓባበሮም ኣለና። እዚ ወፂኡ ዘሎ ኣብ ሸር ምባል ኣብ ውልቃዊ ፕራይቬት፣ እዚ ከምዚ እዩ ኣደ ከይትጋገ፣ እዚ ከምዚ እዩ ኣቦ ከይትጋገ። ብኽናት ኤርትራዊ ለዋህ እዩ። ጥራይ ምሕጋዝ እዩ ዝፈልጥ እምበር ኣይፈልጦን እዩ እንታይ ምዃኑ። ስለዚ ኣብዚ ኣዝዩ ጥንቁቕ ዝኾነ ክህልወና ኣሎ። ጥንቁቕ ዝኾነ ኣካይዳ ኣለና። እዚ ኣውፂኦሞ ዘለዉ እዚኦም ናይ ማሕበር ለማኖ ትግራይ እዩ፣ ናይዞም ደቂ ደብረ ዘይቲ። ሎሚ ከም ትማሊ ብኣኹም ዝግራህ የለን ማለት እዩ። ሕራይ ካልእ መንግስቲ ኤርትራ ዶላራት ንምግባት እዩ ዝኩሉ ዝገብሮ ዘሎ። እዚ እውን ሓደ ፕሮፓጋንዳ ዝዝርጋሕ ዘሎ። እንታይ ማለት እዩ ዶላር? መንግስቲ ኤርትራ ሲ እቲ ነብሪ፣ እቲ ተምሳል ሃዋርያ፣ እቲ ተምሳል መንፈሳዊ መራሒ። መንግስቲ ኤርትራ ነዞም ከምኡ ኢሎም ዝጉስጉሱ ዘለዉ ገለ ገለ ወፂኦም ኣብ ገዛ ተዓፅዮም ጭንቀት ገይርሎም፣ ጭንቀት ገይርለን ዝፅሕፉን ዝዛረቡን ኣለዉ። ሕጂ እዚ ህግደፍ ከምዚ ገብሩ ኣለዉ። ሕጂ እዚ ህግደፍ ከምዚ ገብራ ኣለዋ። እዚ ህግደፍ ከምዚ ገብሩ ኣለዉ። ህግደፍ ደርፊ እዩ ንዕኦም። ህግደፍ ከምቲ ስሙ ግን ህዝባዊ ግንባር ንዲሞክራስን ፍትሕን ንሕና ኣብ ኩሉ ኣለና። ኣብ ኩሉ ኣለና ክንብል ከለና ኣብ ጎኒ ህዝብን መንግስትን ኣለና። ሓንቲ ሰብ ወይ ሓደ ሰብ ስኹን ሓንቲ ደርሆ ኤርትራዊት ክትጠፍኣና ኣይንደልን ኢና። ልዕሊ መንግስቲ ኤርትራ ንህዝቡ ዘኽብርን ዘፍቅርን ከኣ ኣብዚ ዓለም ተወሊዱ ኣይፈልጥን እዩ። ኩለን ዘን ኣህጉር ረኣይወን ንህዝበን ክብሪ የብለን፣ ንስልጣነን እየን ዝጓየያ። ንህዝበን ዘፍቅራ ኣህጉር ንፈልጠን መን እየን? ንምሳና ክትወዳደር ትኽእል ግን ዓቕሚ ዘለዋ የለን። ንኣብነት እዚ ሕጂ ኣብ ኤርትራ መፂኡ ዘሎ መመርመሪ ናይዚ ኮሮና ቫይረስ ተባሂሉ ዘሎ ቅድሚ ዓለም ኤርትራ እዩ ተረኺቡ። ኤርትራ ደኣ እንታይ ኣለዋ? ዓንያ እንድያ። እዚ ዲክታተር ንህዝቢ ሓልየሉን እዩ። በዓል መን እዮም ከምኡ ዝብላ? እዛ ህዝቢ ከምዚ ጌራ ትጭቆን ኣላ። በዓል ትራምፕ ግን ሪኢኹሞም? ኣሜሪካ ኣብቲ ናይ መወዳእታ በፂሕና ኣለና፣ ኣብ ሞትና ኣቲና ኣለና። ሕጂ ክንድዚ ካብ ቻይና መፂኡ ኣሎ ሓገዝ፣ ስለዚ ፍርቁ ክቕመጥ ኣለዎ ንሕማቕ ግዜ። እዚ እዮም በፂሖም ዘለዉ። በዓል ፑቲን እዮም ዝረኣኹሞም የለዉ እንዶ ከምዚኦም ከምዚኦም እንዳተባሃሉ ከለዉ ሓገዝ ይሕግዙ ኣለዉ። በዓል ጣልያን ይሕግዙ ኣለዉ። ራሽያ እታ ድሓየለት ኮይና ዘላ ኣብ ሓገዝ ትጎይ ዘላ። ቻይና እውን ብለቓሕ መሰረት ብገለ መሰረት ትሕግዝ ኣላ። ግን እቲ ናታ እውን ረኣይዎ ከመይ ጌራ ቻይና እውን ተቋፃፂራቶ ኣላ። እዚ ምውሻብ ዝበሃል ተቐላጢፋ ጌራቶ። ኤርትራ ከዓ ረኣይዎ እቲ እንኮ ምርጫ ሓደ ሓደ ኩሉ ስለ ዝኽእል ንሕና ከዓ እቲ ዶባት ናትና እውን ምስ ኩሉ እዩ ዝራኸብ። ንሕና ጥራሕ ብኤውሮጳ ድኸይድ ዘይኮነ ብኣፍሪቃ ዝመፅእ እውን ተመሓላለፈ ሕማም ንምሕላው ኩሉ ግዜ መንግስትና ደው ምስ በለ እዩ። ብፍላይ ኣብ ዶባት ማለት እዩ፣ ኣብ ምዕራብ ይኹን ኣብ ደቡብ ኩሉ ግዜ ጥንቁቕ ዝኾነ ሓለዋ ኣሎ፣ ዋላ ናይ ባሕሪ። ስለዚ ሕጂ ኣብዚ ጥንቁቕ ሓለዋ ዘሎ ንሕና ኩሉ ግዜ እቲ መንግስትና ድሉው ምዃኑ ክንሕበን ይግባኣና። መንግስቲ ኤርትራ ዶላር ደልዩ ገለ ምን እዩ ዶላር ደልዩ? ንምንታይ ክኾኑ? ሃቡኒ ኢሉ ኣይልምን ኣይሰግድ፣ ብሕልና ክሕግዝ ዝደሊ ግን ዋላ ኣብ ኤርትራ ዘለዉ ኣቦታት እንታይ ይገብሩ ኣለዉ? ሰብ ጸጋ ዋላ ሳምና ከይተረፈ፣ ሰብ ጸጋ ዋላ ድስተ ድብላዕ ከይተረፈ፣ መራሕቲ ሃይማኖት ኦርቶዶክስ እዛ ትሪእዋ ዘለኹም መንግስቲ ኤርትራ እዩ ገንዘባ ድወስዶ፣ መንግስቲ ኤርትራ እዩ ከምዚ ድገብሮ፣ መንግስቲ ኤርትራ እዩ ድቋጻጸሮ ኣይኮነን። ንገዛእ ርእሱ ዝኣኸለ ሃይማኖት ናይ ኦርቶዶክስ 1 ሚልዮን ናቕፋ ሓገዝ ሂቡ። 1 ሚልዮን ናቕፋ ንመን? ነዚ ሚኒስትሪ ጥዕና። ማሕበር ታክሲ ፍርቂ ሚልዮን ንመን? ነዚ። እዚ ገለ መጀመርታ እዩ ዘሎ፣ ገና ብሕጂ ዘሎ። ኣብ ኤርትራ ዘሎ ኸማንሲ ነዚ ኣብ ጎኑ ደው ክንብል ኣለና። ደርሆ ክትጠፍኣና የብሉን። ብሰንኪ መሳርሒ፣ ብሰንኪ ገንዘብ ሕክምናዊ ደገፍ። ስለዚ ንሕና ኸዓ ኩሉ ግዜ ከምዚ ዝሓለፍናዮ ጽንኩር ወራር ሪኦሞ ዶ? ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ኣዴታትና ኣቦታትና እንታይ ገይሮም? በዓል ከብቲ ከብቲ እንዳሃበ፣ በዓል ገንዘብ ገንዘብ እንዳሃበ፣ በዓል ወርቂ ወርቂ እንዳሃበ ብኸምኡ ኢና ሰጊርናዮ። ስለዚ ሕጂ ነዚ ጎብለል መንግስትና እንታይ ይብልዎ ኣለዉ? ገንዘብ ደልዩ፣ ዶላር ደልዩ፣ ኣብ ገዛ ተዓፂኹም ጭንቀት እንተለኩም ምሕረት ኣውርደልኩም። ጭንቀት እንተዘይብልኩም ንኣፍኩም ርኽሰት ኣይትዛረቡ፣ ሕማቕ ኣይትዛረቡ። እቶም ደቂ ደብረ ዘይቲ ምዃንኩም ወይ ካብኦም ከዓ ሕማም ዘለኩም ግን ብዛዕባ ንህግደፍ ክትፀርፉ መሰል ኣለኩም። ብዛዕባ ንህግደፍ ኣልዒልኩም ክትልፍልፉ መሰል ኣለኩም። ንህዝባዊ ግንባር ንዲሞክራስን ፍትሕን ግን ከምቲ ቀደም በዛ ጨጉሪ ሕልፍ ድብል ዓቕሚ ዘሎ ሓይሊ የለን። እንትርፎ መለኮታዊ ሓይሊ ናይ ፈጣሪ ማለት እዩ። ምስ ታሪኽና ክወዳደር ዝኽእል ናይዚ ክቡራን መፅሓፍቲ ቁርዓን ወሎ ቅዱስ ተዘይኮይኑ ምሳና ክወዳደር ዝኽእል፣ ምስ መንግስትና ክወዳደር ዝኽእል ሓደ መንፈሳዊ መርሓ ተዘይኮይኑ ናይ ዓለም መራሒ እውን የለን። ስለዚ ንሕና ንመንግስትና፣ መንግስትና ዶላር ከምዚ ኢሉ እዚአን ኣዴታት ህግደፍ ዶ ኣንስቲ ህግደፍ ዶ ደይትወልዳ ዶ ሓዳር ደይትገብራ ዶ እንታይ ሓበጠካ ኣብ ናይ ካልእ ህይወት ናትካ ደይትገብር ናትክ ዘይትገብሪ ከምዚ ዓይነት ፕሮፓጋንዳ ዝንዛሕ ስለ ዘሎ እዚ ኩሉ ዝንዛሕ ዘሎ ግን ሎሚ ከም ትማሊ ኸዓ ንደብረ ዘይቲ ዘይፈልጥ ኤርትራዊ የለን። እዚ ናይ ደብረ ዘይቲ ንዓና ንምኩላፍ ንዓና ኣንፈትና ንምስሓት እዩ። ንሕና ክንቅፅል ጥራይ ዘለና። እቲ ዝደለናዮን ዝመደብናዮን ከዓ ዝዓግተና ሓይሊ የለን። ሰብ ከይዳናገር፣ ሰብ ከይሕንኮል ግን ኣብዚ ፅንኩር ኩነታት ንቅድሚት ጥራይ ክንጎይ ኣለና። ኣብ ስካንዲኔቭያ ዝነብራ ልዕሊ 1 ሚልዮን ኮሮና ናይ ስካንዲኔቭያ ማለት እዩ። ክንደይ ገንዘብ ወፂኡ ኣሎ? ኣብ ኣሜሪካ ልዕሊ ፍርቂ ሚልዮን ወፂኡ ኣሎ። ሕጂ እውን ናይ ኤውሮጳ ካልእ ከዓ ክንርኢ ኢና ክንሰምዕ ኢና፣ በዓል ዓዲ እንግሊዝ ይኹን ካልኦት ማለት እዩ። እዚ ኩሉ ቀስ ኢሉ ምስ ዘሎ ህሉው ኩነታት መንግስትና እንተሓመቕና እንተሓመቕና ከምቲ ድብሎ 1 ሚልዮን ወይ 2 ሚልዮን ሓገዝ ከም ንገብረሉ ርግጸኛ። እዚ መን እዩ ድበና? ቆልዓ ወዲ 7 ዓመት ካሳ ሰቢሩ ኤርትራዊ እዩ ድበና። ቆልዓ ካሳ ሰቢራ ኤርትራዊት እያ ትበና። ኣደ ኤርትራዊት እያ ደቐመጠቶ ንዓኣ ኢላ ትበና። ኣቦ ኤርትራዊ ዘቐመጦ ንዑ ይህበና። ጾሙ እንዳሓደረ ኸዓ ኤርትራዊ ኩሉ ዜጋኻ ይህበና። ንሕና ንማንም ማሕበር ኣይለመና፣ ንማንም መንግስቲ ኣይለመና። ነዞም ዋላ ከምኡ ሕማቕ ዘረባ ዝዛረቡ ዘለዉ ደቂ ማሕበር ለማኖ ትግራይ ተሓባበርቶም ናቶም ኮኑ ደቂ ደብረ ዘይቲ ሃቡና ኢሉ ዝለመነ ኣሎ ድዩ? ናይ ሕልና ክሕግዝ ዝደለየ ኤርትራዊ ተበጊስና ኣለና እሞ ኣነ ኤርትራዊ እየ ዝበለ፣ ኣነ ሕልና ኣለኒ ዝበለ ኸዓ ይስዓበና እዩ። ክተርፍ ዝበለ ብወላ እንድሕር ትገጹ ትመለስ። ድለመኖ ሰብ የለን። እቲ ሕማቕ ምዝራብ ግን ገለ ገለ ብዓሸሹ ኣዴታት ኹና ኣቦታት ወይ ቆልዑ ኹን ብኸምኡ ዘዛርብዎም እዚ ናይ ሕማም ደብረ ዘይቲ ስለ ዝኾነ እቲ ናይ ደብረ ዘይቲ ካሎሞ ከም ትማሊ ንዑ ደይፈልጥ ነገር የለን። ነዚ ኣጸቢቕና ስለ ንፈልጦ ንሕና ኩሉ ግዜ ከምዚ ግን ክንግርሃሉ የብልናን። ብዛዕባ እዚኦም ከምዚ ኢሎም ተዛሪቦም እውን ኢልና ብዙሕ ክንሓርቕ የብልናን። ምኽንያቱ ክነለልዮም ጥራይ ግን ኣለና። እንድሕር ኣለሊናዮም እኹል እዩ። እዚ ፍረ ናይ ደብረ ዘይቲ ወይ ፍረ ናይ ማሕበር ለማኖ ትግራይ ኩሉ ግዜ እንታይ እዩ? ኮሮና ማለት እዩ። ኮሮና ከምዚ ዝረኣኹሞ ንዓለም ፈጥፈጥ ዘብል ዝኽእሉ ሕማም ቀዛፊ ይኮን። ናይ ትግራይ ቃል ኩሉ ግዜ ቀዛፊ። ንሰላም ኣይከውን፣ ንፍቕሪ ኣይከውን፣ ንምዕባለ ኣይከውን። ክትወልዶም ከላ ብኣጋሮም እዮም ተወሊዶም። ክትወልዶም ከላ ብኣጋሮም ስለ ዝተወልዱ ኣብዚ ዘለናዮ ሰላም፣ ሰላም ከይንገብር፣ ኣብዚ ኣብ መንግስቲ፣ ኣብ መንጎ ህዝብናን መንግስትናን ንሕና ኩሉ ግዜ ከምኡ ኢና። ከምቲ ናቶም ኣይኮንና። እሶም ኮ ሬሳ ተሞይቱ ትግራዋይ ተሓቢኡ ድኸይ። ንሕና ከምኡ ኣይኮንና። ንሕና ዋላ ሬሳና ክቡር እዩ። ዋላ ብህልውና ዘይኮንስ ዋላ ምስ ሞትና ክቡራት ኢና። ንሕና ፍሉጣት ስለ ዝኾንና ምፍላጥና ኸዓ እንታይ እዩ? ካባና እዩ። ሰብ ኣምላኽ ሓደ ዓይነት ፈጢርና፣ ንሕና ግን ኣብቲ ክብሪ ናይ ደቂ ሰባት ግን ፍልይ ዝበለ ኸዓ ተውህቦ ኣለና ማለት እዩ። ስለዚ እቶም ከምኡ ኢልኩም ፕሮፓጋንዳ ትዘርግሑ ትጽሕፉ፣ ተን ትነብያ ትነብዓ ትበኽያ፣ ብፍላይ ተን ዕብይ ድበልክን፣ ዕብይ ድበልኩም ኣብ ከምኡ ዓለም ኣይትእተዉ። ሃቡ ኢሉ ሰብ ስጋዕ ዘይኳሕኳሓኩም ኣነ ይህብን እየ። መሰልከ ከይትህቡ እንዳልካ ምጉስጓስ፣ ከይትህቡ እንዳበልካ ምጽሓፍ፣ ከይትህቡ እንዳበልካ ምምዳር፣ እዚ ስድራ ቤትኩም ከማን ሕፍሮም ምሽ ንዓኹም ክትሓፍሩ ግባእኩም፣ ግን ናትኩም ዓሌት ከማን ክሓፍር እዩ። በዚ ኣብ ጽንኩር ኩነታት ሰብ መይቱ መይቱ እዩ ኣይበሃልን። እልል ኣይትብልና። ሰብ መይቱ ዋላ ጸላኢኻ ኸውን ትበኽየሉ ትሓዝነሉ እምበር እልል ኣይትብለሉና። ህዝቢ ኤርትራ ሓገዝ ደልዩ ነቲ ደለናዮ ሓገዝ ክትህብ ትኽእል ደይ ክትህብ ትኽእል፣ ግን ሓገዝ ከይትሕግዙ ኢልካ ምጉስጓስ ወይ ካልእ ኣንፈት ስእልካ ደየለ ኣብ ኤርትራ መንግስቲ ከም ዝገብር ኣሎ፣ ዲክታተር ከም ዝገብር ኣሎ፣ ኩለን ዘን ሜድያ ናይ ማሕበር ለማኖ ትግራይ ፋኑስ ዶ ዋላ ኔትወርክ ዶ ገለመለ ዶ እዚኦም ኩለን ናይ ትግራይ እዮም። ዋይት ሃውስ ዶ ገለመለ ዝብሎን እዚኦም ኩሉ ናይ ትግራይ። ስለዚ እዞም ኣረሜን ደብረ ዘይቲ እንታይ የፍርሖም እንድሕር ሪኢኹሞ፣ ኩሉ ግዜ እንተሪኢኹምና ፈጥፈጥ እዩ ደብሎም ሓይሊ ህዝቢ ኤርትራ። ንሕና ብዝኾነ ይኹን መንፅር ብፍላይ ኣብ ፅንኩር ኩነታት ንዓና ቀርቡና ኣይኮኑን እዮም። ክንደይ ሰብ ኣብ ሃረር ኣሎ ትፈልጦ እዮም። ዝሓተተካ ዘየለ ዶ ትምልስ ኢኻ? ገንዘብ ኣዋፅኡ ኢሉ ገዛኻ ደይመፀ ሰብሳ ሂብኒ ትብል መን እዩ ሓቲትካ? መን ሓቲትክ? መን ከ ይጠዊቑኩም? እዚኦም ሕጂ እንታይ እዩ ኩሉ ግዜ እዚ ናትና እንታይ እዩ ራዕዲ። ንሕናስ ኣብዚ ሰዓት እዚ ዝኾነ ኤርትራዊ ኣብ ፖለቲካ ክኣቱ የብሉን፣ ክትዕሽው የብልኩም። እዚ ናይ ፍለ ፍለ ዘመን፣ እዚ ናይ ድሕነት ዘመን፣ ኢመርጀንሲ ዝበሃል እዩ። እዚ ናይ ፍለ ፍለ ዘመን ወይ ከዓ ናይ ድሕነት ግዜ ንዝኾነ ይኹን ሰብ ሓገዝ ክተበርክተሉ ኣለካ። የብልካ እንከ ብሕልና ጸሎት ግበር፣ ዓቢ ተኾንካ ዓባይ ተኾንካ። ካብኡ ሓለፈ ተረፈ ግን ገልዒ ዝኾነ ትግርኛታት ምዝራብ ኣገዳስነት የብሉ። ሓደ ኣብዚ ኤርትራዊ ናይ መወዳእታ ንሕና ንፋቐረሉ ሰዓት እዩ ኣኺሉ። እዚ 2020 ኩሉ ግዜ ድብሎ ንምንታይ እዩ? ንሕና እቲ ኩሉ ዝሓለፈ እዘን ዝረኣኹመን ምዕራባውያን ንሃገረን ዘይኮና ንሃገሩ ናይ ካልእ ክብትና ዝገብርኦ ዝነበራ ኣባና ዝዘርኦ ሕማም ንሕና ክንበቁል ኣይንኽእል ኢና። ንሕና ክፉእ ኣይንበቁል ኢና። ንሕና ኣብ ልዕሌና ሕማቕ ነገር ክበቁል ኣይንደልን፣ ሕማቕ ነገር ክንዘርእ ኣይንደልን ኢና። ስለዚ ኣነ ኤርትራዊ እንድሕር ኮይነ እዚ ናቶም ኣተሓሳስባ ተቃዋሚት ክንደይ ኣዴታትኩም ከለዋ እየን ኣብቶም ከምኡ ኢልኩም ትዛረቡ። ኣቦታትኩም ከለዉ እዮም እንድሕር ኤርትራውያን ኮንኩም፣ ኣሕዋትኩም ከለዉ እዮም። ንኣሕዋትኩም ነዲኹም እሞ እዚአን ሲ ተቃዋምቲ እየን ኣቦኹም ኢሉ ሰብ ክፈልየን ትሓስቡ? ኣደ ኤርትራዊት እያ። ንዓኻ ጓሓፍ ወይ ንዓኻ ጓሓፍ ወሊዳ ኢልካ ኣይትጓሓፍን እያን፣ ኣይትጋገ። ኣብዚ ኣወል ተቃዋሚ ደጋፊ ከይትብሉ ኣብዛ ደለናያ ዘመን እዚ ካልእ እዩ። ኣብቲ ቤተ ክርስቲያን ክትከይድ ከለኻ ከምዚ ንሶም ዝገብርዎ እዞም ናይ ዘመንና ኣቕሽሽቲ ኢና ድብሉ፣ ናይ የሱስ ተቃዋሚ ዲኻ ናይ የሱስ ደጋፊ? የሱስ ሓደ እዩ መስለኒ፣ ክልተ እኳ ኣይከውንኒ፣ ሓደ እዩ። እሳቶም ግን ኣብ ክልተ መቒሎሞ። ኣብዚ ቤተክርስትያን ኣሎ እንዳ ደገፍቲ፣ እንዳ የሱስ ደገፍቲ ይበሃል። እዚ ኸኣ እንዳ የሱስ ተቃወምቲ። የሱስ ኣብ ክልተ ተመቒሉ። መን እዩ ድመቕሎ ደሎ? እቶም ሰላም ዘይደልዩ፣ እቶም ፍቕሪ ዘይደልዩ። ሰብ ሓው ንሓው እንተዘይተፋቒሩ፣ ንኣምላኽ ኣፍቅሮ ኢልካ 20 ዕጣን እንተዓጠንካ ዋጋ ደሎ ኣይኮነ። ዋላ ካህን ኩን ዋላ ዲያቆን ኩን፣ ቅድም ተፋቐሩ እዩ እቲ ንዓይ ዘፍቅረኒ ድብል። እቲ ንዓይ ዝደልየኒ ቅድም ተፋቐር ምስ ሓውኻ፣ ተፋቒርካ ምጻእ ብል። ከምኡ ስለ ዝኾነ ንሕና ኸኣ ከምኡ ክንገብር ይደለና። እዞም ኣቕሽሽቲ ከምኡ ኢሉ ተፈላለዩ ዶ? ሕጂ ኸኣ ንሕና ክንፈላለ ኣይንደልን ኢና። ንሕና እዞም ኩለኹም ኣብ ዘለኹም፣ ብፍላይ እቶም መራሕቲ ሃይማኖት፣ ሕጂ ሰዓቱ ዝኣኸለ ናይ ሰላም ነጋሪት፣ ናይ ፍቕሪ ነጋሪት ክትሃርሙ ኣለኩም። ናይ ፍቕሪ ዕጣን ክትዓጥንዎ ኣለኩም። ኣብ ዘዘለኹም ኮንኩም ንህዝብኹም ነቲ ዝተኣበሰ ጌዳ ገዲፍካ ነንሕድሕድኩም ቅድም እቶም መራሕቲ ሃይማኖት ሰላም ክወርድ ቅድም ሰላም ግበሩ። ፍቕሪ ክወርድ ቅድም ፍቕሪ ግበሩ። ስለዚ ኣብ ከምዚ ሕጂ ዘለናዮ ሰዓት ከኣ ንስኻ ኣዋጽእ ተቃዋሚ ኢኻ፣ ንስኻ ኣዋጽእ ደጋፊ ኢኻ ድበሃል። ንዝኾነ ኤርትራዊ ሕልና ዘሎ ኤርትራዊ፣ ጓል ኹን ወዲ፣ ዓቢ ኹን ንእሽተይ፣ ናይ ሕልና ጉዳይ ስለ ዝኾነ ንሕና ናይ ሕልና ጉዳይ ነበርከት። ሕልና የብልካን፣ ተኾርመ ኣብዛ ገዛኻ፣ ተኾርመ ኣብ ገዛኺ። ዝድግፈካ ነገር የለ፣ ዝቃወመካ ነገር የለ። እዚ ግን ናይ ምቅዋምን ምድጋፍን ኣይኮነን። ብፍላይ እቶም ዓሌት ናይ ደብረ ዘይቲ ዘለኩም ግን ሎሚ ከም ትማሊ ቀደም ንፈልጠኩም ኢና እሞ ኣብ ትበጽሕዎ ነገር የብልኩምን ማለት እዩ። ስለዚ ሕጂ እቲ ኣንፈትና ንምስሓት ዝግበር ዘሎ ሜላታት ማለት እዩ። ሕጂ ካልእ ከዓ ሓዳሽ እንታይ መፅያ ኣላ? እሱራት ይፈትሑ ሃሌሉያ እንዳልካ ኣብ ዩቱብ ከምዚ ኢላ ኣላ፣ ከምዚ ኢላ ኣላ፣ እሱራት ይፈትሑ። ሓዳሽ ዜና እዚ ሕጂ። እሱራት ይፈትሑ። ሕጂ ሰላም ክገብር ኣለዎ መንግስቲ ኤርትራ። ሕጂ ምሕረት ክገብር ኣለዎ መንግስቲ ኤርትራ። እዚ እንታይ እዩ? ኣበየናይ ግዜ? ሓድሽ ዓመት ተኾይኑ ከምኡ ትብሉ። ሕጂ ኸዓ ኮሮና መፂኡ እሱር ክፈትሕ። እሱር ቤት እንታይ ማለት? ክንፈልጦ ዘለና። እሱር ቤት እኮ መእረሚ ንዝተጋገዩ፣ ካልኣት ብትግርኛ ኣዘራርባ። ቤት ማእሰርቲ ክንብል ከለና መእረሚ ወይ ከዓ መወሸቢ ናይ ዝተጋገዩ ሕብረተሰብ እዩ። ዝተጋገየ ሕብረተሰብ ሎሚ ፀሓይ በሪቑ ኢልካ እሞ ምሸት ትፍንዎ ዲኻ? ወይ መሲልካ ትፍንዎ? ከምኡ ዝበሃል ነገር የለን። ሕጂ ኸዓ ሃሌሉያ እንዳበልካ ነጋሪት እንዳነገርካ ኣብዚ ዩቱብ እንዳእተኻ እንዳዘርጋሕኻ ኣምፂኦም ኣለዉ። ክፍትሑ ኣለዎም እሱራት። ክስቶ ፀዊዓ ክትኣስር ዶ? ክስቶ ከምዚ ኢላ ዶ? ክፍትሑ ኣለዉ ዶ? እዚ ከምዚ ዶ? እዚ ከምዚ ዶ? ከምኡ ይኮነ። ገበን ዝገበረ ኣብ ለይቲ፣ ኣብ ቀትሪ፣ ኣብ ሰላም፣ ኣብ ፅንኩር ኩነታት ኣይፍታሕን። ስጋዕቲ ግዜኡ ተፈሪድሉ ደሎ ድወፅእ። እዚ ብስም ኮሮና ኢሉ መንግስቲ ኤርትራ ርዒዱ፣ እዚ ይኮነን ካልእ ዘርዕዶ መንግስቲ ይኮነን። እዚ ድኾነ ከዓ ብኸምኡ ርዒዱ ድፈትሕ መንግስቲ የለን። ስለዚ ሰብ ንምንታይ ተኣሲሩ? ብገበኑ። ሕጂ ኣብቲ ውሽጢ ኣቲና ኣይንዘራረብን ኢና። እንታይ እዮም ገይሮም እሱራት? መንግስቲ ክፈትሖም ብገበኖም እዩ ዝፈትሖም። መንግስቲ ኮሮና ስለ ዝመፀ ግን ክፈትሖም እዩ ኢልካ፣ እዚ ሕጂ ፈቐዶ ጨብጨብ እንዳበልካ፣ ፈቐዳ ስቕ ኢልካ፣ እዚ ናይ ሓሶት ሃይማኖታት እንዳዘርጋሕኻ፣ ወይ ኣብዚ ናይ ገንዘብ ዩቱብ እንዳዘርጋሕኻ ግን፣ እዚ ንገዛ ርእሱ ምስዚ ዘለናዮ ኩሉ ሰብ ቁኑዕ ዝኾነ ኣተሓሳስባ ክውንን ይግብኦ። ቁኑዕ ዝኾነ ኣተሓሳስባ ክንብል ከለና መጀመርያ ሓቂ ክፈቱ ኣለኒ። ኣነ ሄኖግ እንድሕር ኣቢሰ ክእሰር ኣለኒ እምበር ክፍታሕ የብለይ። ኮሮና ይምፃእ ዋላ ካልእ ቫይረስ ይምፃእ ዋላ ወራር ይምፃእ፣ ገበን ዝገበረ ብገበን እዩ ክሕተት ዘሎ። ፍርዲ ከዓ ናቱ ኣሎ። ስለዚ ቤት ፍርዲ ዘይቀረበ፣ ገለ ዘይቀረበ ዶ፣ ከምዚ ዶ የለ ዶ፣ ዲሞክራሲ ዶ? ልዕሊ ኤርትራ ዲሞክራሲ ዘሎ ሃገር የለን። ፍተውዎ ኣይትፍተውዎ ኣብ ባይታ ማለት እዩ። ዲሞክራሲ ማለት ትፈልጡ እንተኾንኩም ማለት እዩ። ሕጊ ልዕሊ ኤርትራ ሕጊ የለን። ሕጊ ትፈልጡ እንተኾንኩም እዩ። ነፍሲ ወከፍ ኣህጉር ናይ ገዛ ርእሳ ሕጊ ኣሎ። ኣኣብ ዘለኹሞ ዘሎ ሕጊ ረኣዩ። ሽዑ ምስቲ ብታ ሃገር ኤርትራ ዘሎ ሕጊ ረኣዩ። ዝነገሰ ንጉስና ሓያል ብቕልፅሙ ገለ ከምኡ ኣብ ሕጊ ከምኡ የለን። ሕጊ ንድኻን ንሃብታምን ማዕረ እዩ ዝፈርድ። ንድኹም ሓይልን ንሓይሊ ዘለዎን ማዕረ እዩ ዝፈርድ። ኣብ ኤርትራ ከምኡ እዩ። እዚ ሕጊ ይበሃል። ዲሞክራሲ ካብ ሕጊ ፈሊኻ ዝረአ ኣይኮነን። ዲሞክራሲ ኢልካ ጓል ንጓል ምምርዓው ዲሞክራሲ ትቆጽርዎ ሰባት ኣለኹም እኮ። ወዲ ንወዲ ምምርዓው እኮ ዲሞክራሲ ኢልኩም ትቆጽርዎ ኣለኹም። ሃብታም ከም ድሌቱ ክዕንድረላ ኢልኩም ኮ ዲሞክራሲ ገንዘበይ ከም ድሌተይ ግበሮ፣ ኣብ ደለኽዎ ዕሽጦ ደለዎ፣ ከምኡ ዝበሃል የለን። ኣብ ኤርትራ እንታይ ተገይሩሉ ሕጂ? እዚ ምስ ዲሞክራሲ ኣይትቆጽርዎን ኢኹም ንስኹም። እቲ ድኻ ውጽዕ ክውጻዕ፣ እቲ ሃብታም ግን ከም ድሌቱ ክዕንድረላ። ዲሞክራሲ ዝበሃል የለን እዚ። ሕጊ፣ ብሕጊ መሰረት፣ በቲ ሕጊ ነቲ ሕብረተሰብ ትትካል ናይ ህዝቢ እዩ። ነቲ ህዝብኻ ከገልግል ኣለዎ በቲ እቲ ሕጊ። ዲሞክራሲ ኢሉ ሎሚ ብ10 ዝገዝኦ ብ10 ሚልዮን ዋላ ክሸጦ እየ ግድሸካን እየን ኣይሸጦን እየን፣ ከምኡ ዝበሃል የለን። ስለዚ ነዚ ተፈጢሩ ዘሎ ኣብ ኤሪትራ ሕጂ ኩሉ ሰብ ብሕጊ ኸኣ እዩ ክሕተት ዘለዎ፣ ብሕጊ ኸኣ እዩ ክእሰር ዘለዎ። እዚ ሓድሽ ፕሮፓጋንዳ ግን ሕጂ ስቕ ኢልካ ኣምጺኻ ሕሊምኒ ኢልካ ዓዲ ኣምሓራ ኾንካ፣ ሃሌሉያ፣ ሕጂ ኢሳያስ ክፈታሕ ኣለዎ፣ መራሕቲ ነገስታት ሕጂ ፍታሕ ክገብሩሎም፣ ፍታሕ ተዘይኮይኖም ኩሎም ክሞቱ እዮም። ኣበይ ድመጸ እዩ? እንታይ ድኾን እዮም እቶም ድሞቱ? ሕጂ ንሕና ኸኣ ነዚ ፕሮፓጋንዳ፣ እዚ ሓድሽ ፕሮፓጋንዳ ኸኣ ሕጂ እዚ ግዚኡን ሰዓቱን ምስዚ ናይ ኮሮና ኸኣ ሕጂ ብፕሮፓጋንዳ ብሃይማኖት ኣምሲልካ ጎስጓስ ተጀሚሩ ኣሎ። ብሃይማኖት ኣምሲልካ ሃሌሉያ እንዳልካ፣ ገዛ ገዛ እንዳኸድካ ሃሌሉያ እንዳልካ፣ ኣብ ዩቱብ እንዳዘርጋሕካ፣ ከምዚ ኮይኑ ዶ ሕጂ ክፍትሑ ኣለዎም እሱራት ዶ ገለ? ንምንታይ ኢልካ ኢኻ እሱራት ዘኪርካዮም ሕጂ? እንታይ ክትገብሩ ኢኻ ዘኪርካዮም ካብ ሓንጎልካ? ካብ እሱር ንላዕሊ ቀዛፊ ሕማም መፂኡ ኣሎ ተባሂሉስ ሎሚ ንምንታይ እዚ ኣንፈት ምስሓት እዩ? እዚ ናይ ደብረ ዘይቲ ስራሕ እዩ። እዚ ናይ ደብረ ዘይቲ ስራሕ እምበር ኣቦ ይኹን ኣቦኹም፣ ሓፍቲ ይኹን ሓሙኹም እንድሕር ተኣሲሮም ኮሮና መፂኦም እሞ ክፍትሑ ኣለዎም ኣቦይ ድብል ሕጊ የለን ኣብ ዓለም ምሉእ። ናበይ ገጽኩም እዮም ትኸዱ ኣለኹም? እዚ እውን ሓደ ፕሮፓጋንዳ ነዚ ንሕና ሒዝናዮ ዘለና ንምጥምዛዝ ተባሂሉ ሕጂ መንግስቲ ኤርትራ ፍታሕ ክገብር ኣለዎ ብዛዕባ እሱራት። እንታይ ክትገብር ከልዒልካዮ ነዚ ርእሲ እዚ? እሱር ተኣሲሩ ሲ ብዛዕባ ኣብ ልዕሊ መሬት ዘሎ ኣብ ገዛ ተኣሲሩ ኣሎ። ግደፍዎ እሞ ብሕጊ ዝተኣስረ ኣብ ገዛ ዝተኣስረ ኣሎ ሕብረተሰብ ደሎስ ብዛዕባኡ ገዲፍካስ ብዛዕባ እሱራት ተፈሪዶም ደሎ ክወፁ ኣለዎም ሕጂ። ናይ መን ጽላለ፣ ናይ መን ዕብዳን እዩ? በየን ድመጸ እዩ ከዚ? እዚ ኸኣ ናይ ደብረ ዘይቲ ስራሕ እዩ። ነዚ ደለናዮ ናብ ካልእ ምጥምዛዝ ማለት እዩ። ንሕና ኸኣ ናብ ካልእ ምጥምዛዝ እዚ ናይ ደብረ ዘይቲ ስራሕ ጠፊእና ኣይኮነን። ህዝቢ ኤርትራ በሊሕ እዩ። ካብ በሊሕቲ ድበልሐ መስተውዓሊ ህዝቢ እዩ። ካበይ ይመጽእ እዚ ቀደም መበገሲኡ እውን ንፈልጦ ኢና። ንሕና ንደሊናዮ ዘለና ኣብዛ ሰዓት እዚኣ ሰብ ዓቕሙ ከበርክት ኣለዎ ኢና ንብል ዘለና። ብዛዕባ ሕጊ፣ ብዛዕባ ቅዋም፣ ብዛዕባ ዲክታተር፣ ብዛዕባ ሃይማኖት፣ ብዛዕባ እሱራት፣ ብዛዕባ ፍቱሓት፣ እዚ ንምንታይ ኢኻ ከተልዕሎ? ተልዕሎ ከማን ኣይግባኣካን። ስለዚ ኩሉ ሰብ ግን ከስምረሉ ዘሎ ኣብ ኤርትራ ዘሎ እሱር እሱር እዩ። ሎሚ ወግሒ ኢልካ ኣይትኣስሮ ወይ ከዓ ጽባሕ ጸልሚት ኢልካ ከዓ ኣይትፈትሖን ኢኻ። እሱር እሱር እዩ። ስለዚ እሱር ከዓ ክእሰር ኣለዎ ዶ? እወ። ገበን ዝኣበሰ ከዓ ክጥርነፍ ኣለዎ እምበር። ኩሉ ግዜ ኣብ እሱራት፣ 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 እሱራት። ንሕና ሕጂ ብዙ ኩሉ ግዜ ናይ ፖለቲካ እሱራት፣ ናይ ፖለቲካ እሱራት እንታይ ገይሮም ንህዝቢ ኤርትራ? እንታይ ትፈልጡ? ዘይትፈልጡ ኸ ኣይኮንኩምን። እንታይ እንታይ በዲሎምናስ ባዕላቶም ኣሕዋቶም ይዛረብሎም ኣለዉ። በዓል ድሩዕ ዘይኮንኩም እዞም ትዛረብሎም። በዓል ድሩዕ ሓዉ እንታይ ይብል ኣሎ? ሰንጋል እንታይ ኢልዎ ንሓዉ? ምስጢር ናይ ኤርትራ ንትግራይ ሸይጥዎ። የስ። እሞ ሕጂ ድሩዕ ክስዕስዕ ኣለዎ። እቶም ምስ ድሩዕ ዕላማ ዘለዎም ከ ክስዕስዑ ኣለዎም። ስለዚ ገበን እናፈለጥኩም ሲ ንምንታይ ገበኖም ዘይፍለጥ ኣብ ሕጊ? ትፈልጡ እንድሕር ኮንኩም ትግርኛ ትፈልጡ ኣለኩም። ተዘርጊሑ ኣሎ፣ ኣንብብዎ፣ ፍለጥዎ። ሓዉ እኮ እዩ፣ ሓዉ ወዲ ኣቦኡ ወዲ ኣዲኡ እኮ እዩ ዘርጊሕዎ ዘሎ። ሓንቲ ገበን ዝገበራ ድሩዕ ኢሎም፣ ገበን የብሉን ድሩዕ። ሓንቲ ገበን ዝገበራ ግን ምስጢር ናይቲ ብዳንኮነል ገይሩስ ንኢትዮጵያ ሂብዎ። እንታይ ደኣ መሬት ቆርሚሙ ክሸይጥ ደልይዎ? ምስጢር ሃገሩ እንድሕር ሸይጡ? ምስጢር ሃገሩ እንድሕር ሸይጡ ሲ እንታይ እሞ ክገብር ደኣ ደልዮሞ? ክተሓዝ ደልዎ ብሕጊ። ስለዚ እዚ ደይወፀ፣ እዚ ደይተፈትሐ፣ እዚ ደይገለ ዶ፣ ገለመታት ዶ ገለ፣ ኖ። ኩሉ እዛ ሃገር እዚ ዝኸበረ ዋጋ ዝኸፈለሉ ህዝቢ ኤርትራ እዩ። ዝኸበረ ዋጋ ዝኸፈለሉ። ኣደ 10 ደቃ ማህፀና ከፊላትሉ። ኣደ ሓደ ሓደ ማህፀና ከፊላትሉ። ዘይወለደት ከዓ ተቐጥቂጣትሉ፣ ተሓሪዳትሉ። ንምንባርካ ዘጽልእ መቕጻዕቲ ንስለ ሃገር እውን ኣሕሊፋትሉ እያ፣ ኣሕሊፍሉ እዩ ኣቦኻ። እዚ ሃገር እዚ ከምዚ ድመጸ ዝኾነ ሰብ ክስዕስዓሉ፣ ዝኾነ ሰብ ክዕንድረሉ ኢልካ እንድሕር ትሓስብ ኮንካ የዋህ ኤርትራዊ ኢኻ። መን ይኹን መን፣ ዋላ እዚ ሕጂ መንግስትና እንድሕር ኣቢሱ እንድሕር በዲሉ ነዛ ሃገር እዚኣ ሸይጡ እንተሕሊፍዋ ደው ክንብል እዩ ደለና ምስ መንግስትና፣ ምስ ህዝብና ማለት እዩ። ንሕና እዚ ጌጋታት እዚ ኣሎ። እዎ፣ ኢሳያስ ተኣሲሩ እንታይ ገይሩ? ከምዚ ናይዚኦም መሬት ሸይጡ፣ ሃገር ሸይጡ፣ ምስጢር ኣሕሊፉ ንኣሜሪካ ሸይጥዋ፣ ወእሰር። ስብሓት ከምኡ ገይሩ በዲሉ፣ ወእሰር። ምኽንያቱ እዛ ሃገር እዚኣ ናይ ሃገረ ሰማእታት ስለ ዝኾነት እዩ። ሃገረ ሰማእታት ክንብል ከለና ኸ ህዝቢ ኤርትራ ስጋ ሕጂ ዶ እንታይ ዶ ሓሊፉሉ ህዝቢ ኤርትራ? ስጋብ ሕጂ እኮ ሳላ ምዕራባውያን ኣብ ቃልሲ እኳ ይደሉ። ንህላው እዩ ግን ድቃለስ ህዝቢ ኤርትራ። ንህላው እዩ። እንዳማቱ ምግባት ኣይፈቱን። ናቱ ምሃብ ኣይፈቱን እዩ። ንህላው እዩ ክብል ግን ሕሰብዎ። 30 ዓመት ቅድሚ ናጽነት፣ 30 ዓመት ድሕሪ ናጽነት፣ 60 ዓመት ብዘይ ደሞዝ ዝኸፍል፣ ንመስዋእቲ ዝኸፍል ሕብረተሰብ ሪኢኹም ትፈልጡ? እቲ ካልእ ንግደፎ። ን60 ዓመት ሲ ብዘይ ደሞዝ ሃገረ ኤርትራ ኣለኹልኪ ኢሉ ኤርትራዊ ጽድሕ ይብለላ። ኣብዛ ሃገር እዚኣ ክትዕንድር ፍቀደካ? ኣብዛ ሃገር እዚኣ ክትስዕስዕ ፍቀደካ ድዩ? እሞ መዓስ ካልእ ኣህጉር ኮይንና ንሕና? ደሞዝ ዘለዎ ወታደር ኣለና ዲባና? ደሞዝ ዘለዎ ሓላፊ ኣለና ዲባና? ደሞዝ ዘለዎ ሚኒስትር ጥዕና ኣለና ዲባና? ሚኒስትር ትምህርቲ ኣለና ዲባና? ኣብ ዓለም ሙሉእ ኣሎ ድዩ ብዘይ ደሞዝ ዘገልግል ብጀካ ኤርትራዊ? ስለዚ ነዛ ሃገር እዚኣ ብህይወቶም መስዋእቲ ከለዉ ዝኸፍሉላ ሃገር ዝኾነ መፂኡ ክስዕስዓላ እንድሕር ትብል ኮንካስ እንታይ ኢኻ ክትገብር ተዳ? ፍርዲ፣ ፍርዲ፣ ፍርዲ። ፍርዲ ንእሱር ንገበን ዝገበረ እንታይ ፍረድ ትፈልጡ ኢኹም። ብፍላይ ኣነ 10 ግዜ ብዞም እሱራት፣ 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 እሱራት እንታይ ገበን ገይሮም ነዚኦም ዘይፈልጥ ሰብ የለን። ኣብ ሕጊ ዘይቀርቡ፣ ኣብ ሕጊ ቀሪቦም እንድዮም። እንታይ እዮም ገይሮም? ሃገር ሸይጦም፣ ምስጢር ሃገር ኣሕሊፎም ሂቦም። ምስጢር ሃገር ኣሕሊፎም ሂቦም። ክንደይ ሰራዊት ኣለውና? በየን ሰራዊት ኣለዉ? ካብኡ ድኸፋእ ገበን ኣሎ። ሰራዊትና ኣብ ከበባ ኣቲኻ እንድሕር ምውዳእ ኮይኑ፣ ሰራዊትና ኣብ ከበባ ኣቲኻ እንድሕር ምጭራሽ፣ ካብዚ ዝኸፍእ ገበን ኣሎ ኢልኩም ትሓስቡ? እንታይ ኢኹም ገበን ካልእ ትሓቱ ዘለኹም? ኤርትራዊ ከምኡ ኢሉ ክሓትት ከማን ኣይግብኦን እዩ። ትግራዋይ ክሓትት ይኽእል እዩ። ትግራዋይ ምኽንያቱ ነዚ ሜድያ ደልይዎ ገለምታት። ኤርትራዊ ግን ከምኡ ኢሉ ክሓትት ኣይግብኦን እዩ። ገበን ገይሩ ሰብ ዋላ ካህን ዋላ ሽኽ ገበን ኣብ ኤርትራ ዝገበረ ቁልቁል ኣፉ ክሽንከር እዩ ዘሎ። ሕጂ ክወፅኡ፣ ሕጂ ክፍትሑ ኣለዎም፣ ሕጂ ምስዚ ኮሮና ዶ፣ ሕጂ ገለ ግን ንዓና ኣንፈትና ከስሕቱና ስለ ዝደለዩ። ዝኾነ ሰብ ክጋገ የብሉና። ዝፍታሕ እሱር ከ የለን። በዚ ኣጋጣሚ ዋላ እቶም ትጥንቁሉ፣ ዋላ እቶም ተዕገርግሩ፣ ዝፍታሕ እሱር የለን። ፍተውስሉ። ዝፍታሕ እሱር የለን። ኢላ ገበን ወዲኡ ዝወፀ ተዘይኮይኑ፣ ብስም ሰላም ኮሮና፣ ብስም ሰላም ዋዕላ ናይ ኢትዮጵያ፣ ብስም ሰላም ናይ ሓድሽ ዓመት ከምኡ ዝበሃል የለን። የለን። ዝወፅእ የለን፣ ዋላ እንተሓለምኩም፣ ዋላ እንተጠንቆልኩም ማለት እዩ። ስለዚ እዚ ከምዚ ዓይነት ጎስጓስ ከዓ ይግበር ኣሎ እሞ፣ ኣብ ገለ ገለ ሕጂ ኩሉ ግዜ እንታይ እዩ? ንሕና እንታይ ክንገብር ኣለና? ንሕና ካበይ ከም ዝመፀ ክንፈልጦ ኣለና። ሓደ ኣብዚ መራኸቢ ብዙሃን ክንደይ ጽላል ኣሎ። እንጂ እዚ ብፍላይ ብሃይማኖት ጎስጓስ ኣብቲ ውሽጢ ክኣቱ ይደልን እየን። እዚ ናይ ሃይማኖት ናይ ጴንጤ ዶ ናይ ቆሶ ዶ ናይ ጽሉላት ሃይማኖት እዩ። ኣብዚ ግዜ እዚ ግን ሓቀኛ ሃይማኖት ምንዳይ ጽቡቕ እዩ። ሓቀኛ ሃይማኖት ጠፊእካ ከ ኣይኮነን። እዚ ኣንስቲ ክጭረሽ ኣለዎን፣ ኣንስቲ ክውዳእ ኣለዎን፣ ሃሌሉያ፣ 100 ዓመት፣ 50 ዓመት ዝሰገድሉ ሰብኣይ ሓደ ኣብዚ ኣሎ። ኣቦኦም ነዞም ጴንጤ፣ ኣቦኦም ኮይ ነዞም ጴንጤ፣ ኣቦኦም ነዞም ጴንጤ ንደቂ ኣንስትዮ ባዕለጋ የፍቅራና ከማን ኾና፣ ንኣንስቲ ዶ ከምዚ ትገብራ ዶ? እዚ እንታይ እዩ? ኣብ መጨረሻ ዝሓሳዊ ሃይማኖት ንዖም የጸልሎም። ኣብ መጨረሻ ኣነ ዋኣትየ ክፈርደኩም ኣይ ዋላ ንእምኒ ምልኹ፣ ግን ሓሳዊ ሃይማኖት ኣብ መጨረሻ ንዓኻ ኣይ ባዕላይ ጋዕዛ ጌርካ ኣብ ርእስኻ ኮፍ ኢሉ ብኡ ጌርካ ኢኻ ትጠፍእ። ሓሳዊ ሃይማኖት ዘለዎ ሰብ ካዩ ዝጽልል። ሰይጣን ንኸይድ ንኸይድ ይብለካ፣ ኣብ መጨረሻ ብኡ ሓኒቕካ ጠፍእ። ገሊኦም ሕነቑ፣ ገሊኦም ይጽለሉ። እዚ ናይ ሓሶት እዩ። ሰላም ዘለዎ ሃይማኖት ቀስ ኢሉ እዩ ዝዛረብ እንድሕር ሪኢኹሞ። እዚኦም ኩሎም ናይ ርኹሳን መናፍስቲ ሃይማኖት ተሪኹማ፣ ናይ ሸይጣን ምልክት እዩ እዚ። ሓርቆት ናይ ሸይጣን ምልክት እዩ። ሃሌሉያ! ያሰሰሰ! ኣያያያያያ! ኣያያ! እዚ ናይ ሰይጣን ምልክት እዩ። እዚ ዘለኹሞ ግን ንህይወትኩም ክትድሕኑ ሓቀኛ ዝኾነ መፍትሒ ግደሎ እዩ። እመኑ ኣይትእመኑ ኣይኮነን ናተይ፣ ግን ከምዚ ኢልኩም ግን ሰባት ከተስሕቱ ኣይትፈትኑ። እዚ ከምዚ ዓይነት እዚ ናይ ጴንጤ ቁስጢ እዚ ኩሉ ሓሶት እዩ። ሓሶት ሃይማኖት እዩ። ኣነ ብመትከል ሃይማኖታዊ ኣይኮንኩን ወይ ሃይማኖት ኣፍልጦ የብለን ማለት ኣይኮንኩን፣ ግን በቲ ድዕበየኒ ክሪኦ ከለኹ ሓሶት ባዶሽ ዝኾነ ብዘይካ ናይ ከበሮ፣ ናይ ሳዕስዒት፣ ናይ ታህዲድን ፈኸራን ካልእ ዋጋ ዘለዎ ኣይኮነን። ስለዚ ከምዚ ዓይነት ጎስጓስ እውን ተጀሚሩ ስለ ዘሎ እንታይ እዮም ዝብሉ ኣቦታትና? ኣፍኩም ጭበጡ ድዮም ዝብሉ? ኣፍካ ሓዝ፣ ኣፍካ ሓዝ እዩ። ሕጂ ደለናዮ መድረኽ ብዛዕባ ናይ እሱር ምፍታሕ፣ ብዛዕባ ናይ ፖለቲካ፣ ብዛዕባ ናይ ሃይማኖት ዘረባ የለን። እንታይ ንግበር? ኩላህና ኢደይ ኢድካ ኢልና ነቲ ኣብታ ሃገር ዘሎ ንምክልኻል እጃምና ነበርክት። ንዝኾነ ኤሪትራዊ ተቃዋሚ፣ ደጋፊ፣ ሃይማኖታዊ፣ ዘይሃይማኖታዊ። እዚ ንኤርትራዊ ዝምልከት ጥራይ። ሕልና ዘለዎ ኤርትራዊ። ሕልና ይብለይ እንተልካ ኸ ኣብዛ ኣፍካ ሸረር ኣብላ። ኣይተውፃያ። ሕማቕ ኣይትዛረቡ፣ ሕማቕ ኣይትዛረባ። ስለዚ እዚ ከምዚ ዓይነት እዚ ኸዓ ካበይ ይወፅእ ኣሎ እንድሕር ኢልና፣ በዞም ኤርትራውያን ገይሮም ብኣፎም ድሓርኡ እንተረኺቦም ወይ ብኣፈን ድሓርኣ እንተረኺቦም፣ ብኸምኡ ገይሮም ከዓ ሜላታት ናይ ደቂ ደብረ ዘይቲ እዩ። ደቂ ደብረ ዘይቲ ከዓ እዚ ዕላማታት እዚ ከዓ ካብ ቀደም ስለ ዝነበረ ኩሉ ግዜ ነዚ ናይ ቀደም፣ ንሕና ከዓ ሎሚ ከም ትማሊ ክንምክቶ ኣለና። ሎሚ ከም ትማሊ እንተዘይመኪትናዮ ከዓ ንሕና ኣንፈትና ከስሕቱ ተጋሩ መፂኦም ደድሕሪኦም ኣይንጎይን ኢና። ደም ዘለዎ ሰብ፣ ሕልና ዘለዎ ሰብ ሎሚ ኤርትራዊ ኤ ድብል ሎሚ ዘይኣበርከተ ብደው ዳርጋ ዝመተ እዩ። ብደው ረሲ ማለት እዩ፣ ሞት። ሎሚ ዘይበርከተ ኤርትራዊ ብደው ረሲ ሞት እዩ። ስለዚ ኣብ ምብርካት ደኣ ንጉየ እምበር ኣብ ዘየለ ስቕ ኢልካ ሃጠው ቀጠው ግን ኣይንእቶ። ሃጠው ቀጠው ንገዛ ርእሱ ጠቕሚ ዘለዎ ኣይኮነን። ስለዚ ከምዚ እንተገበርና ተመራፂ ይኸውን ዝብል ርድኢት ኣለኒ። ብፍላይ እታ ብስም ኤርትራውያን ኣብ ትግራይ ዘለዉ፣ ኣብ ትግራይ ዘለዉ፣ ብስም ኤርትራውያን ኣብ ትግራይ ዘለዉ ኣካውንት ከፊትና ኣለና ድብሉ ተጋሩ ነዚ ኤርትራዊ ክትጥንቀቐላ ኣለካ። ስለዚ ንሕና ኩሉ ግዜ እቲ ንገብሮ፣ እቲ ንሰርሖ ድልውነትና፣ ጽፉፍነትና ባዕልና ክንጥንቀቐሉ ይግባኣና። ዝኾነ ትግራዋይ ከምዚ ዓይነት ከዓ ክገብር ተፈጥራዊ ባህሪ እዩ። ሎሚ ከም ትማሊ ደብረ ዘይቲ ሕጂ ኸ ናበይ ክብል ኣሎ ህዝቢ ኤርትራ። ማሕበር ለማኖ ትግራይ ናበይ? ካልእ ካልእ ገብሩ ኣለዉ ተጋሩ። ስለዚ እሶም ንገዛ ርእሶም እንድሕር ዝጠፍእ ኤርትራዊ ደልዮም እንተኮይኖም ኮሮና ኣትሒዞም ሰድዎም ነቶም ህዝቢ። እዚ እንታይ እዩ? ናይ ትግራይ ባህሪ እዩ። ስለዚ ኮሮና ኣትሒዝካ ምስዳድ እውን ኣሎ። እቶም ናብኡ ድኸዱ ዘለዉ ሕብረተሰብ እውን ክምለሱ ከለዉ ስቕ ኢልካ እንዳፋፃኻ ምምላስ ዝበሃል የለን ኣለዉ። ብሕጊ ትቕየድ ኤርትራዊ ዋላ ተኾንካ ወይ በቲ ደለኻዮ ጥፋእ። ስለዚ ሕጂ ኣብ ካምፕ ነርካ ናብ ኤርትራ ሰጒጎምና ኢልካ መሽካ ክትከይድ ክትመፅእ እንታይ እንታይ ከም ትገብሩኻ ኣብቲ መዓስከር እንታይ ዓፅዮምኻ ከም ዝቐነዩ ተጋሩ። እንዳ ተጋሩ ማለት እኮ እንዳትማን ማለት እኮ እዩ። ካልእ ትርጉም ኣለዎ ድዩ? ስለዚ ብኣፎም ዝዛረቡ ሓቂ መሲልኩም ብግብሮም ኢና ንፈልጦም ተጋሩ እሞ። ስለዚ ሕጂ ደብረ ዘይቲ ኸ ናበይ ንዝብል ሎሚ ከም ትማሊ ንሕና ጥራይ መኸተና። ካብ ሕማቕ ዘረባ ኤርትራዊ ግን ደው በል። ካብ ሕማቕ ሓሳባት ደው በል። ኣብዛ ሰዓት እዚኣ ሓደ ኣካል፣ ሓደ ተምሳል ኮይንና ኩሉ ግዜ ነቲ ዘሎ ሽግርና ሓቢርና ንፍታሕ። ሕጂ ብዛዕባ እሱር፣ ብዛዕባ ሃይማኖት፣ ብዛዕባ ካልእ ኣየድልየናን። ንሕና ኤርትራውያን ኢና፣ ኤርትራውያን ኢና። ብኤርትራውነትና ኸ ንሕና ክንገብሮ ኩሉ ግዜ እንታይ ክንገብር ኣለና? ንጉዕዘና ንቕድሚት ክንጎይ ኣለና። ስለዚ ኣብዚ፣ ምናልባት ናይ ሎሚ ምሸት መደብና እዚ ክንህመለሉ ዘይብልና ወይ ከዓ ክንግርሃሉ ዘይብልና እዩ እሞ ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ ከዓ የኽብረኩም። ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክዛዘም እየ። እንተኽኢለ ሃገራዊ መዝሙር ዓርቢ ስለ ዝኾነ ሃገራዊ መዝሙር ገይረ ክፋነወኩም እየ። ቅድሚ ሓደ ሃገራዊ መዝሙር ምእታወይ ግን ማይክል ደሴ ደውለሊ ይብለኒ ኣሎ፣ ንዑ ክህቦ እየ ማለት እዩ። ሃሎ ማይክል። ሃሎ ማይክል ደሴት፣ ከመይ ኣምሲኻ? ሰላም፣ ሰላም ዶ? ሰላም፣ ሰላም ሓቢቢ። ትደጋገም ኣሎ። ብኣና ግን ጽቡቕ ኣሎ፣ ቀጽል። መርሓባ፣ ኣራይ፣ ኣነ ሲ፣ እኸሎ፣ ጽቡቕ እንደ፣ ሕጂ ኣብታ ባዕዳ፣ ኣብታ ትወጥ፣ ዝኾነ ደሓን፣ እንታይ ክብል ደልየ፣ እዚ ምውፃእ ዝዛረቡ ዘለዉ፣ ዋላ ዝፅሕፉ ዘለዉ ንሪኦም ኣለና፣ ዋላ፣ ሃገራውያን ይኹኑ ወይ ከዓ ደቂ ሃገር ኮይኑ ዝፅሕፉ ሰባት ኣለዉ። ሕጂ ንምንታይ ሸፍቲ ከምዛ ዝበልካ ኣዋፅእ ዝበለካ ሰብ የለን። መንግስቲ ዋፅእ ዝበለ፣ ህግደፍ ከምዚ ኢሉ ጉስጉሳ ኣበየናይ ቦታ፣ ኣበየናይ ሃገር ኮይኑ እዩ ህግደፍ ጎስጉሱ? እዞም ሰባት እንታይ እዩ ሕልሞም? ስለምንታይ እዮም፣ ሓድሽ ሓድሽ ነገር ክመፅእ ከሎ፣ ከምዚ ዝገብሩ? ዝኾነ ነገር ተፃቦታት ዘእትዉ እንታይ ይፀገሞም? ኣብ ነገር ኣለ ኣነ ትገርመንስ ክልተ ኣለዉ፣ ሓደ ቀታሊ፣ ሓደ ተቐታሊ። ማለት እዩ፣ ደም ንብሎ ማለት እዩ ብዓድና። ሕጂ ክበርሃሎም ማለት ኣብ ዘለዉ ዓጋመ ጽቡቕ ገይሩ ክበርሃሎም መታን ማለት እዩ። ሕጂ እቲ ደመኛ፣ እቲ ቀንዲ ዘይድቅስ እቲ ዝቐተለ፣ እቲ እውን ኣይድቅስን እዩ። እንታይ እቲ ዘየደቅሶ? እቲ ሓዉ መይትዎ ኣሎ፣ እቲ ከዓ ሓዉ ሰብ ቀቲሉሉ ኣሎ። እቶም ስድራ ክልቲኦም ኣይድቅሱን እዮም። ሕጂ ንሕና ዓጋመ ቀሊል ነገር ኣብ ልዕሌና ቀሊል ገበን ኣይፈጸሙን። ልዕሊ 90,000 ኤርትራውያን ገፊፎም በብዘለዎ፣ ሓራስ ኣይብሉ፣ ህፃን ኣይብሉ፣ ዓበይቲ ኣረግቶት ኣይብሉ፣ ዛሕዛሕ ኣቢሎም ብባዳ ሰብ ማይ ጥሚ እንዳመተ ሰጒጎም ሲ ካልእ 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 ብዙሕ ገበናት ዝገብሩ ዘለዉ ክሳብ ብጥይት እንዳእተዎም ኣብ ትግራይ ከመይ ገይሩ ዓጋመ ንፁህ ኮይኑ ንሓደ ሰብ ከእምኖ ዝኽእል? እቲ ሓደ ንትግራይ ክሕውል እየ ዝብል ሰብ ኤርትራዊ ተሉ፣ ዋ፣ እዚ እውን ማዕዳ የድልየኒ፣ ግደፎ ይሓውል። ወዲ ዓሻስ እንታይ እዮም፣ ዝኾነ ግዜ፣ ኣብ ዝኾነ ክትከይድ ክልተ ግዜ ተዓንቂፍካ ትኣምስ፣ ካልኣይ፣ ሳልሳይ ክትምለስ ከለኻ ተጸኒሓትካ፣ ኣልዒልካ እልይ ተብላኻ። ብትግራዋይ ክንደይ ግዜ እዩ ክደናገር ሰብ? ምናልባት ሕጂ ዝደናገር ሰብ ተልዩ፣ ምናልባት ረብሓ ዘለዎ ጥራሕ። ትግራዋይ መዓት እዩ ሓላይ ህዝቢ ኤርትራ ኮይኑ ወይ ከዓ ኣብ ካምፕ ዘለዎ ሓላይ ኮይኑ። እቲ ኣብኡ ዘሎ ሕክምና ከማን መብዛሕትኦም ዝጥቀምሉ ህዝቢ ትግራይ ኣብኡ ደገል ክመስሉ ሪጋ ሒዞም ደምስዩ ደርፉ ሕክምና ኢሎም ክመፁ እዚ ኩሉ ምድሪ ናይ ወልቃይት ዘሎ እዚ ጸለምቲ ዶ ገለ ዶ ዝበሃል፣ ክሳብ ካበይ መብለካ እዚ ምድሪ ወልቃይት ትፈልጦ ትኾንካ ክሳብ ካብዚ ናይ በዓል ጸገነ ዝበሃል መፅኦም እዮም ኣብኡ ሕክምና ኣብቲ ናይ ቀይሕ መስቀል ናይቶም ስደተኛታት ናይ ኤርትራ ዝሕከሙ። ብየናይ መለክዒ ዓጋመሲ ሓገዝ ንኩመ ነቶም ኣብቲ ካምፕ ዘለዉ ዜጋታትና ኣሕዋትና ሃቡልና ከምዚ መድሃኒት የእትውሉ ኢልካዮም ሂብካስ ንዓጋመስ ግደፍ ዶ ሂብካዮ ባዕልኻ ብኢድካሲ ሒዝካዊ ናብቲ ከተማ ናይ መቐለ ንክትዛወር ክንደይ ኣስጋየካ። ትግራዋይ፣ ትግራዋይ። ዋላ ሓንቲ መለክዒ እዩ። ትግራዋይ ካብ ኮሮና ንላዕሊ እያ ነድርዮ። ብናተይ ማለት፣ ብናተይ ሓሳብ እዩ። ሕጂ እዚ ከመይ ጌርካ ኢኻ ንሓደ ሰብ ንትግራይ ይልእኽ ኣሎ ኤርትራውያን ከም ዝዋፀምቲ ንመዓስከር ትግራይ መን እዩ ክቕበሎ? ብየናይ መለክዒ ኢኻ እቲ መድሃኒት ትኣትዎም እዞም ሰባት እዚኦም? ደሓን ወደ ኣሕዋትና ምስ ደሓን እቶም ኣብኡ ዘለዉ ኤርትራውያን መዓስከር ዘለዉ ኣሕዋትና ሕራሽ እቲ መድሃኒት ክኣትዎም ይኽእል ዶ? ብየን መለክዒ እንታይ ኢኻ ትገብር ዘለኻ? ንመን ኢኻ ትሰድ ዘለኻ? ሕጂ ዝሕውል ሰብ ተልዩ ንትግራይ፣ ሕጂ ዝሕውል ሰብ ተልዩ ዝጋገ ተልዩ፣ እዚ በዓል ረብሓ እዩ። እምበርከስ ኣነ ሎሚ ተጸፊዐካ ጽባሕ ኣይትምለሰንን ኢኻ ኖ? ሎሚ ሓደ ኢዱ ተቖሪጸዮ ንሓውኻስ ጽባሕ ንስኻ ብጥቓይ ኣይትሓልፍን ኢኻ። እንትርፎ ኢደይ ክትቆርጸኒ ተዘይኮንካ፣ ሕነኻ ክትሰድድ ተዘይኮንካ። እዚኦም ግን ሕማም ኣለዎም፣ ሕማም ኣለዎም። ርኢኻዮም ሕጂ ብኩሉ ኤርትራዊ ክነዋጽእ ምሰለ በብዘለዎ በብዓቕሙ ከዋጽእ ምስ ጀመረ፣ ቀጥታ ከኣ እሳቶም ተስኡ። ከምኡ እዩ። እዞም ናይ ሃለሉያ ንሕና ንፈልጦም ኢና፣ ባዕሎም ፈልጡ። ነዚኦም ግምት ኣይትሃቦም ኢና። ንሕና ንመርሽ ጥራሕ፣ ንኸይድ ጥራሕ። ካልኣይ እንታይ እዩ? እቲ በጃኹም፣ እቶም ኣዋጽኡ፣ ኣነ ይሪኦም ኣለኹ፣ ኣብዚ ኣለዉ፣ ይሪኦም ኣለኹ፣ ኮሜንት ይጽሕፉ ኣለዉ፣ ዝፈልጦም ሰባት። እዞም ሰባት እዚኦም መን እዩ ከብዶም ረጊጽዎም፣ ኣይትተሃመል ዶ ገለ ዶ እንዳበሉ ዝጽሕፉ ዘለዉ? ክሰምዑ ምእታን እዩ፣ ስለ ንፋለጥ ማለት እዩ። ሕጂ መን እዩ ኣይትተሃመል? መን እዩ ከብድኻ ረጊጽካ ንዓኻ ኣውጽእ ዝበለካ ሰብ? ወይ ከኣ ትእውደኒ ዲኻ ኣነ ስለ ገንዘብ? ስለ ዝረኣኽዎም እየ እዚኣ ዝዛረብ ዘለኹ ማለት እየ። ጽሕፉ ኣለዉ። ክዛረብ ኣይሓሰብኩን። ኦኬ። ሕጂ እሳ ክሳብ ከብድኻ ዝረገጸካ ሰብ ክሳብ ዘየለ፣ ሕልናኻ ክሳብ ዘይቆስቆሰካ፣ ደም ክሳብ ዘይብልካ፣ ከምዚ ኢልካ ክትጽሕፍ እውን ዝኾነ ነገር መለክዒ ሞራልን ሕልናን የብልካን ክትጽሕፍ። ኣብ ሰብ ሕልና ኣቲኻ ክትዛረብ፣ ምስ ሰብ ሕልና ኮንካ ክትጽሕፍ፣ ኮበርታኻ ተጎምጎም ጥራሕ እየ ዝብሎ፣ እዞም ዝጽሕፉ ዘለዉ ሕጂ። ጭቃ እግሮም ዘይነገፉ ሰባት እዮም ዝጽሕፉ ኣለዉ፣ ሪኦም ኣለኹ። ሕጂ እንታይ እየ ክብል ደልየ? ተኽኢልካ ሓሳብ ንሃብ፣ ተኽኢልና ገንዘብና ሞራል ንሃብ፣ ተዘይክኢልና ከዓ ሓሳብ ንሃብ፣ እሱ ተዘይክኢልና ከዓ ስቕ ንኽእል። ሕጂ ነቲኦም ኣብዚኣ ዝጽሕፉ ዘለዉ ስለ ዝፈለጥክዎም፣ ስለ ዝርእዮም ዘለኹ፣ ንሳቶም እውን ንፋለጥ ስለ ዝኾንና፣ ኣብዚ ዓዲ ብሓደ ስለ ዘለና እየ ዝዛረብ ዘለኹ ሄኖጋ። ምናልባት ሓሪቐ ገለ ከይመስለካ ኣይሓረቕኩን። ኣነ ሕጉስ እየ በዚ ናይ ኤርትራዊ ዝኸይድ ዘሎ፣ ዝገብርዎ ዘለዉ ወፈያታት ወይ ሓገዝ ንሃገሮም፣ ንዓና ከኣ ደው ዘብለና ሰብ የለን። ዋላ መንግስቲ ኣይደልን እየ እንተ ትብለና እውን፣ ንሕና እውን ናይ መንግስቲ ኣየድልዮን እዩ፣ ሃብቲ ሒዙ እዩ፣ ዝኣኽሎ ሒዙ እዩ፣ ናውቲ ኣለዎ ኢልና ስም ኣይንብልና። ኤርትራውያን ተሓጋገዝቲ ኢና። ገመልን ዓንድን ኮይንና ኢና ንነብር። ነዚ ዓጋመ ስቕ ኢሎም ኣፎም ከርስሑ፣ ዝያዳ መሊሶም ጽልኢ ክውስኹ እንተዘይኮይኖም፣ ደው ከብልዎ ማለት ሕልሚ እዩ። ኦኬ፣ ታንክ ዩ። ደው ከብልዎ ኢልካ ሕልሚ እዩ። ስለዚ ዓጋመ፣ እቶም ተወልጀ ዘለኹም ኣብዚ ዓሌት ኣላ በስ ኣፍኩም ሕዙ ጥራሕ እየ ዝብሎም ኣነ። ንኩሎም ካብ ላዕሊ ንታሕቲ ከዓ ሰላምታ ኣይረሳዕኹን። ራይ። ታንክ ዩ። የመስግነካ ማይክል ደሴት፣ ኣነ እውን የቐንየለይ። ታንክ ዩ። ጸጋይ ሓድጉ እውን ሃበኒ ትብለኒ ኣለኻ። እስኪ ኣብዚ ፕራይቬት ሃይ ዘይበልካኒ መስለኒ። ኦኬ። ጸጋይ ሓድጉ ክበካ እየ ሕጂ። ጸጋይ ሓድጉ መስመርካ። ኦኬ፣ ኣትዩ ኣሎ። ሄኖጎይ። መርሓባ ጸጋይ፣ ከመይ ኣምሲኻ፣ ከመይ ቀኒኻ? ሰላም ዲና? ሰላም፣ መርሓባ፣ መርሓባ ጸጋይ፣ ደሓና። ኩሉ ሰላም ድዩ? እስማዕ ኣለኹ ድየ? እወ፣ እወ፣ ጽቡቕ ስማዕ ኣለኻ፣ ቀጽል። ግርም፣ ግርም፣ ግርም። በል፣ ንኩሎም መትከላውያን ኤርትራውያን ሰላም በለለይ፣ ቅድም ንኩሎም ካብ ላዕሊ ክሳብ ታሕቲ ንኩላቶም። ሰላምታኻ ይጥዓም ይብሉ ኣለዉ። ኣጋጣሚ ደንጎይ ስለ ዝኣተኹ ሄኖክ ሓወይ፣ ኖ፣ ኣሸጊረካ ጸገም የለን፣ ደሓን ጸገም የለን፣ ጸገም የለን። እወ። ብዝኾነ እንታይ ክብል ደለ መስለካ፣ እዞም ናይዞም ሃሱሳት እንዲ ዋላ ንስኻ ክትዛረቡ ጸናሕካ ግን፣ ኣብ ጫፍ የኪበልካ ግን፣ ብዙሕ ከምዚ ልስሉስ ፖለቲካ ክትዛረብ ስለ ጸናሕካ ብዙሕ ኣይቀሰንኩን ኣነ። እቲ ዋላ ጽቡቕ ድሌት እናሃለወ ሲ፣ ነቲ ጽቡቕ ድሌት ግን ካልእ ትርጉማት እንዳሃብሉ ዝኸዱ እቶም ሃሱሳት ስለ ዘለዉ፣ ንሕናሲ ንሕና ኢና፣ ንሕና ንሕና ኢና። ሕጂ ኮነ ንሕና ኮይንና። ንሕናስ ካብ 1970 ህዝባዊ ሓይልታት ክፍለ ከሎ ኣትሒዝና ንሕና ንሕና ኢና። ዘይንጓናባሕ፣ ዘይንጻደቕ፣ ዘይንማጻደቕ፣ ዘይንልምን ንሕና ኢና። ስለዚ ነዚ ወሪዱ ዘሎ መዓት እዚ ኢደይ ኣይሕውስኒ፣ ኣነ ህዝበይ ኣይኮኑን፣ ብትግራይ ገይረ ክሰድድ እየ፣ ካምቢ ዘሎ ወዲ ሸሪፈ ዶ ወዲ ኣልሒሎ ዘለዎ ዶ ክሰድድ እየ ዝብል ናይ ሃሱሳት ኣካይዳ ስለ ዝኾነ፣ ንሕና ብጥብቂ፣ ብጥብቂ ካብቲ መሰረት ናይ ኤርትራውያን፣ መትከል ናይ ኤርትራ ወይ ዕላማ ናይ ኤርትራ ኣውፂእናዮም ስለ ዝኾና ቀደም፣ ካብ ትውልዲ ኤርትራውያን እውን ውፁኣት እዮም እዚኣቶም። ሓቂ ዘይብሉ መቐሽሽ ወይ ከዓ ከምዚ መሐሰዊ ዝጥቀምሉ ስለ ዘለዉ፣ ዓንተወይ ትማል ድዩ ዋላ ገለ ዛረብ ነይሩ መሓመድ ሳልሕ ካብ ኣሜሪካ፣ እቲ መሓመድ ሳልሕ ድዩ ገለ ሽሙ? እሰምዖ ነይረ ንዑ፣ ኣነ እቲ ኮሜንትታት እንዳንበበ ዝገልጾ ዝነበረ፣ ሓደ ሰብ ዋላ ውድብ ይኹን ዋላ ኣብ ካልእ ዕላማ ይሃሉ፣ መጀመርያ ክሓስቦ ዘለዎ ብውልቂ እዩ። ኣብ ግሩፕ ተወጢጥካ ትኸይድ እንድሕር ኮንካ፣ ሰብ ዝገበረካ ትኸይድ፣ ዝበለካ ትገብር እንድሕር ኮንካ፣ ናይ ብሓቂ ሰብ ኣይኮንካን ማለት እዩ። ስለዚ እዞም ንብሎም ዘለና እዚኣቶም ከዓ ሕጂ መሬት ምስ ወግሐ ኣይኮነን ንዓና ፈቲኖምና ሄኖክ። ታሪኽና ነዊሕ እዩ። ካብ 81 ብድሕሬና ፈንጂ እንዳገበሩ፣ ሃሱሳት እናዋፈሩ፣ ሰውራ ኤርትራ ከይዕወት፣ ህዝባዊ ግንባር ከይዕወት ክንደይ ፈተናታት ዘካይዱ ዝነበሩ ሲ፣ ሕጂ ደቆም፣ ደቂ ደቆምን ካልእ ወልደ ገባን ወዲ ወልደ ገባን ተወሲኾሞም ሲ፣ ካብዚኣቶም ሓገዝ ኣየድልየናን እዩ ዝፈልጡና እንድሕር ኮይኖም፣ ኣብ 3 ሰዓት 500,000 ዶላር ነዋፅእ ኢና ንሕና፣ ንሕና፣ ንሕና። ከም ዜጋታት ግዲኦም እንታይ ኢና ንብል ዘለና እምበር፣ ሓገዝ ናቶም ተመኒና ኣይኮነን። ግን ኣቡኡ፣ ሓትንኡ፣ ኣኩኡ፣ ኣሙኡ፣ ኩሎም ቤተሰቡ፣ ጎረባብቱ ኣብቲ ዓዲ ስለ ዘለዉ፣ እዚ ኸዓ ሃገራዊ ሽግር ስለ ዝኾነ፣ ነዚ ሃገራዊ ሽግር እዚ ከመይ ጌርና ንፍትሓዮ? ኩሉ ሰብ ካብ ቅርሺ ክሳብ 100,000 ከወፊ ኣለዎ ስለ ዝተባህለ፣ ነዚኣ ኣይንገብራን ኢና ስለ ዝበሉ፣ ካብ ሕጂ ንየው ካብቲ መንነት ኤርትራዊ እውን ኣነ ከም ጸጋይ ሓድጉ ዝበሃል፣ ካብቲ መንነት ናይ ኤርትራዊ፣ ካብቶም ዓጋመ ሕማቕ ዝገበሩና፣ ካብኦም ላዕሊ ፈልየ ኣይሪኦም ነዚኦም ገርመካ። ኣብ ኩሉ ከባቢና ኣለዉ፣ ኣብ ኩሉ ከባቢ። እዚ ዘለኹ ከተማ ኣነ ዘይረዮ ከም ሽማግለ ኮይነ፣ ንኩሎም እቶም፣ ዋላ እቶም ቅድሚ ሕጂ ዘይንፈልጦም ዝነበርና፣ ንኩሎም ከም ኤርትራውያን ዜርናዮም፣ ዝረኸብናዮ ግብረ መልሲ ብሙሉእ ዶኩሜንት ሒዝናዮ ስለ ዘለና፣ ጽሒፍና ኸዓ ናብቲ ኤምባሲ ክንሰዶ ስለ ዝኾንና፣ ጽባሕ ንግሆ፣ ጽባሕ ንግሆ መን ኣነ ኣይነገርኩምን ኣይበልኩምን ከይብሉ ምእንታን ኩሎም ብዝርዝር ኣስማቶም ሒዝናዮ ስለ ዘለና፣ ንሕና ሓንቲ ሰብ ኣዜብ፣ ሓንቲ ሰብ እያ ንዓና ትኣኽለና። 100,000 ዝኸፈለት ኣዜብ ኣላትና። ተረዲእካኒ ኣለኻ? ድሕሪኣ ዝስዕቡ ባሽሓት ዝኸፍሉ ኣለውና። ጾም ሓዲሩ፣ ጾም ሓዲሩ ንድኻታት ዝዕንድር ስድራ ቤት ኣለና ንሕና ኣብ ዓዲ ከለዉ፣ ድኻታት ከለዉ ንባዕሎም። ካብዚኣቶም መንግስቲ ኤርትራ ካብዚኣቶም ተጸቢዩ ፈጺሙ ክጽበ እውን ኣይክእልን እዩ። ስለዚ ኣብ መጨረሽታ ሄኖክ ሓወይ እንታይ ክብል ዝደሊ ኣነ፣ እዚኣቶም ካብቲ መንነት ኤርትራዊ ዝበሃል ባዕሎም ካብ ተሓኸኹ፣ ብዝርዝር ኣብ ዘለናዮ ከተማ ግን ኩላቶም በዓል መን ምዃኖም ብሊስታ ጽሒፍና ነቲ ዝምልከቶ ኣካል ድሕሪ ምሓላፍና ጽባሕ ንግሆ ጽሩይ ኤርትራዊ ክንረክብ ስለ ዝኾና፣ ቅድሚ ሕጂ ተጋሩ እዮም ኣብ መንጎና ኣትዮም ገለመለ ንብል ኔርና። ብግብሪ ግን ዝፈልጦም ባዕልና እውን ኣብዛ ዘለናዮ ከባቢታት ከምኡታት ስለ ዘጋጠመና፣ ኩላትና መዝገብና ሒዝና ንዳሎ። ሓገዞም ግን ንትግራይ ስደድዎ፣ ንጅኑብ ስደድዎ፣ ንወዲ ሕልው ስደድዎ፣ ንዖም ዝምልከት እዩ። ንኤርትራ ዝምልከት ኣይኮነን። ኤርትራዊ ሓቲቶም ዘለዉ ወይ ህዝቢ ኤርትራ ራብዓይ ግንባር ኣብ ደገ ዘሎ ግቡእ ኢሉ ወሲንዎ ዘሎ፣ ምስቲ መንግስቲ ኤርትራ ገይርዎ ዘሎ፣ ንሕና ዓቕምና እንታይ ኢሉ ሓሲቡ ስለ ዘሎ፣ ነቲ ዝሓሰቦ መንግስቲ ኤርትራ ክገብሮ ከኣ ጸገም ስለ ዘይብሉ፣ ካብዚኣቶም ኣይንጽበን። ሄኖክ ሓወይ፣ የቐንየለይ፣ ዘረባ ኣብዚሐ፣ ሰላምታ ከይረሳዕኩ። ቴንኪዩ፣ ቴንኪዩ፣ ኣመስግነካ ጸጋይ ሓድጉ። ኣነ እውን ብስመይ፣ ብስም ተኸታተሊ መደብና፣ መደብ ደቂ ሓደ ልቢ፣ የመስግነካ። ቴንኪዩ። ሕራይ እምበኣር፣ እወ፣ ጽቡቕ ዝኾነ ሓሳብ ብጾት ገሊጾም። ሓንቲ ሃገራዊ መዝሙር ዓርቢ ስለ ዝኾነሲ፣ ደሓር ኣብ ገዛ ኢኹም ተወሺብኩም ዘለኹም። ሓንቲ ሃገራዊ መዝሙር ክበኩም እየ ማለት እዩ። ስለዚሲ፣ እሞ እንታይ? ኤሪትራ ደኣ እሞ፣ እ? ሃገራዊ መዝሙር ከኣ ሪኦኹም ከምዛ ናይ ንሰይጣን ዘጥፍኦ እንዲ፣ ነዞም ተጋሩ የጥፍኦም እዩ። ስምዕዎ ኩላኹም ተጋሩ። ሕራይ ክብርን ሞጎስን ነቶም ጀጋኑ ሰማእታትና ይኹን፣ ስንኩላትና ምንኣስ ሰማእታትና እዮም። ንዖም ኳ ክብርን ሞሳን ሓበንን ዝሰማዓዮም። ዓወት ወትሩ ንህዝብን መንግስትን ኤርትራ ይኹን። ዐወቴ እግል ርሒብ ገቢል ኤሪትርያ።